ናይ ሎሚ መደብና ምናልባት ኣቦታት ኣዴታት ንምምጻእ ናጽነት፣ ኤርትራ ናጽነታ ምስ ተጎናጸፈት እውን ዝኸፈልዎ ዋጋ ቀሊል ኣይኮነን። ንንውሕ ዝበለ እዋናት ነዊሕ ዋጋ ከፊሎም እዮም። እቲ ዋጋ እቲ ድማ ናይ ገለገሊኦም ብዓመታት ክትዕቅኖ ከለኻ ብልክዕ ዳርጋ ናይ ሙሉእ ሰብ ዕድመ ኮይኑ ጸንሓካ። ንሓንቲ መዓልቲ እውን ትኹን ካብ መትከሎም ካብ ዕላምኦም ዘልሓጥሓጥ ከይበሉ ብጽንዓት ብተወፋይነት ልዕሊ ኩሉ ድማ ኩሉ ዓይነት ሽግር፣ ኩሉ ዓይነት ዕንቅፋት፣ ኩሉ ዓይነት ተጻብኦ፣ ኩሉ ዓይነት ምብስባስ እናጓነፎም እቲ ውልቃዊ ክብርታት ንጎኒ ገዲፎም ንምንታይ ተተንኪፈ፣ ንምንታይ ከምዚ ኮይነ፣ ንምንታይ ኣነ ከምዚ ዝብል ንጎኒ ገዲፎም ኣብቲ ሃገራውነቶም ጥራሕ ርዒሞም ነዚ ናጽነት እዚ ሓብሒቦም ኣብዚ ዘብጽሕዎ ኣብጺሖም ድማ ዘቐጽልዎ ዘለዉ ሰብ ጸጋ ናይ ዕድመ ኣለውና። ንዓኣቶም ኢና ሎሚ ትንክፍ ከነብላ ማለት እዩ። ቅድሚ ገዲ ድማ ነዚ ዋጋ እዚ ማዕረቶም ንነዊሕ ዓመታት ዋጋ ዝኸፈሉ፣ እዚ ዝበሃል ስልጣን ዘይብሎም ወይ ድማ እዚ ዝበሃል ሽምን ማዕረግን ዘይብሎም ግን ልክዕ ከምቶም ጀጋኑ ሓርበኛታትና፣ ጀጋኑ ኣቦታት፣ ጀጋኑ መራሕትና፣ ጀጋኑ ኣብ ደገ ዘለዉ መራሕነት ሓፋሽ ውድባት፣ ሃገራውያን ውዳበታት ኣባላት ክፍሊ ህዝቢ ወይ ድማ ሓፋሽ ውድብ ኮይኖም ኣብቲ እዋን ብረታዊ ቃልሲ ኣብቲ 60ታት፣ ኣብ 70ታት፣ ኣብ 80ታት ብፍላይ ድማ ኣብ ትሕቲ ኣፍንጫ ጸላኢ ኮይኖም ነዚ ናጽነት እዚ ንምምጻእ ዋጋ ዝኸፈሉ ኣቦታት ኣዴታት ኣለዉ። ሎሚ ምናልባት ብዙሓት እኳ ተኾኑ ኣነ እንታይ ይብል በዚ ኣጋጣሚ ኣብ ነፍሲ ወከፍ ከተማ፣ ኣብ ነፍሲ ወከፍ ዓዲ፣ ኣብ ነፍሲ ወከፍ ስደት ዘለዉ ካብ መንእሰያት ድዮም ካብ ዓበይቲ ኣቦታት ኣዴታት ደቂ ተባዕትዮ ደቂ ኣንስትዮ ካብ ክልቲኡ ሃይማኖት እስላምን ክርስትያንን ካብ ሓፋሽ ውድብ ኮይኖም ነዊሕ ዋጋ ዝኸፈሉ ኣለዉ። ግን ብዙሕ ኣፍልጦ ዘይንቦም ወይ ድማ ሃገራዊ እዩ ሃገራዊት እያ ጥራሕ ኢልና ምስኦም ንጓዓዝ ማለት እዩ። ደጊመ ንኹላኩም እዞም ትኣትዉ ዘለኹም በብሓደ ሽም ከይጽውዕ ኢለ መርሓባ። Welcome guys, ሸር ኣይንረስዓዮ። እዛ ሎማዓንቲ ነልዕላ ወይ ድማ ንጽውዓ ኣደ ብዕድመ ልዕሊ 80ታት እኳ ተኾነት ኣደይ ከም ኣደይ ስለ ዝኾነት ብሽማ እየ ዝጽውዓ። ማለት ኣትን ኣይኮንኩን ዝብላ። ኣትን ዘይብለላ ምኽንያት ድማ ኣለኒ። ልክዕ ከምዚ ንመራሕትና ንወዲ ኣፈወርቂ ሲ ኣቦይ ኣፈወርቂ፣ ኣቦይ ኢሳያስ፣ ኣቱም ኢሳያስ ኣይንብሎን ኢና። ወዲ ኣፎም ወይ ከዓ ኢሱ ኢና ንብሎ። ንምንታይ? ከም ኣቦ እዛ ሃገር እዚኣ ስለ ንሪኦ። ኣብዚ ናይ ምምጻእ ንናጽነት ዝተኸፈለ ረዚን ዝኾነ ዋጋ ካብቶም መሪሕ ግደ ዝተጻወተ ኣቦ እዩ። ኣቦ እዛ ሃገር፣ ኣቦ መንነት፣ ኣቦ ብረታዊ ቃልስናን ኣቦ ሰውራን። ናይዚ ኣብ ውሽጢ 20 ዓመት ዝተኻየደ no peace no war፣ ኣይ ሰላም ኣይ ኲናት ዓንቃጺ ዝኾነ ፖሊሲ እውን ካብቶም ንኹሉ ዓይነት ሕማቕን ናይ ጥፍኣት ህንደሳታት ኣብ ምፍሻል ድማ ዓቢ ግደ ዝተጻወተ ተባዕ በሊሕ መራሒ ስለ ዝኾነ ወዲ ኣፎም ኢና ንብሎ። ንኹሎም ወዲ ስብሓት ንብሎ፣ ወዲ ኤፍሬም ንብሎ፣ ንስብሓት ኤፍሬም፣ ውጩ ንብል፣ ዓሊ ስዒድ ዓብደላ ንብል፣ ንስዋኣትን ዘለውን ንኹሎም። እዛ ኣደ ድማ ኣነ ከምኦም ስለ ዝሪኣ በታ ሽማ እየ ዝጽውዓ። ገለ ገለ ብኣታታ ኳንካ ብሉኒ፣ ግን ኣደና ኣደ ኩላህና ስለ ዝኾነት ብኣይ ዝጽውዓ፣ ልክዕ ከምዚ ነደይ ወይ ንዓባይ ዝጽውዓ። እዛ ሰብ እዚኣ ኣብዚ ሕጂ ሰዓት እውን ኣብ ህይወት ኣላ፣ ግን ኣሪገ ደኺመ ተሰኒፈ ከይበለት ኣብዚ ኮቪድ 19 ሰብ ኣብ ገገዝኣ ተዓጽያትሉ ኣብ ዘላ እዋን እውን ብቴሌፎንን ብገለን ኣብቲ ጉዳይ ሃገርን ሃገራውነትን ልክዕ ከምቲ ናይ ትማሊ ዓባይ ጽላል ዳዕሮ ኮይና ነዚ ኤርትራውነት እተዕኩኽ እተሓቁፍ ሓያል ኣደ እያ። ከም ኩሎም እቶም ኣብ ኢትዮጵያ ዝነብሩ ዝነበሩ፣ ከም ኩሎም እቶም ካብ ኤርትራ ናብ ኢትዮጵያ ብስደት ድዩ ነብሶም ከድሕኑ ድዩ ተገዲዶም ዝኸዱ ዝኸደት ስድራ እያ ኣደ እያ። ካብ ሽዑ ኣትሒዛ ግን ክሳብዛ ሰዓት እዚኣ ገለ ገሌና 10 ዓመት ነዊሕና ኢልና ንበኣስ ኢና፣ ገለ ገሌና ድማ 20 ዓመት ነዊሕና ኢልና ንበኣስ፣ ገሌና 29 ዓመት ዘሎ ካብ ናጽነት ናብዚ ዘሎ ጥራሕ ብዙሕ ኢልና ንበኣስ። ቅዋም ዘይተገበረ፣ ዲሞክራሲ ዘይተገበረ፣ ማይ ከም ድላይካ ዘየለ፣ ልቺ ዘየለ፣ ብላዕ ስተ ከም ድላይካ ዘየለ ኢልና ብዙሕ ነገር ከብታ ነልዕሎ ነገራት ኣሎ። እታ ነልዕሎ ነገራት ዋላ ኣብ ቦትኡ ይሃሉ ደኣ እምበሪ፣ እቲ ክግበር ዝከኣል ዝግብኦ ዘይተገበረሉ ምኽንያት ግን ኣይንገልጽን ኢና። እዘን ከምዚኤን ዝኣመሰላ ኣዴታትና ድማ ነዘን ሕጂ ዘለዋ መንእሰያት እንብለን ኣሕዋትና፣ ብፍላይ ትሕቲ 45 ኣርባዓታት ዘለዋ፣ ኣብነትን ኣርኣያን እየን። ሓያል ኣብነትን ኣርኣያን እየን። ልክዕ ከምቲ ኣብዚ ሕጂ እዋን እዚ ዘለዋ ደቂ ኣንስትዮ የሕዋትና፣ እዘን ሕጂ ኣዴታት ናይ ትማል እንብለን ኣዴታት ቦሎኛ ብሙሉአን፣ ኣዴታት ሓፋሽ ውዳበታት ብሙሉአን፣ ከምዘን ኣብዚ ሕጂ እዋን ዘለዋ መንእሰያት ደቂ ኣንስትዮ ኣሕዋትና፣ ገሊኤን ኬርለስ፣ ገሊኤን ኣብ ውልቃዊ ህይወተን ጥራሕ ዘድህባ፣ ገሊኤን ድማ ነቲ ሃገርን ሃገራውነትን ብጫፍ ዝሓዝኦ፣ ገሊኤን ድማ ብስምዒት ኣብ ምፍታውን ኣብ ምጽላእን ዘለዋ፣ እዘን ኣዴታትና እውን ከምአን ትማሊ መንእሰያት እየን ነይረን። ብጣዕሚ መንእሰያት፣ ፊዕፊዕ ዝብላ መንእሰያት፣ ምልኩዓት፣ ግሩማት፣ ብባህለን፣ ብስነ ምግባር፣ ብመንፈሳዊ እምነት ክሳደን ዘድነና፣ ብኹሉ መዐቀኒታት። ግን ኣብ ክንዲ ኣብ ምስዋር፣ ኣብ ምዕራቕ፣ ኣብ ምሕቋፍ፣ ኣብ ክንዲ ጸግዒ ሒዝካ ነቲ ሓደ ብዝተፈላለየ መልክዕ ኣብ ምጥቃዕ ምእታው፣ ንኹሎም ኣብ ምሕቋፍ ጥራሕ እታ ኤርትራን ኤርትራውነትን ተሃልዎ ዝብላ ሓያላት ኣዴታት ኣለዋና፣ ነይረናና። እዛ ናይ ሎማዓንቲ መደብ ድማ ነዘን ሕጂ ዘለኽን ደቂ ኣንስትዮ ኣሕዋትና ብሙሉኣክን ኣብነት፣ ኣብነት ናይ ጽንዓት፣ ኣብነት ናይ መትከል፣ ኣብነት ናይ ተወፋይነት፣ ኣብነት ናይ ፍቕሪ ህዝብን ፍቕሪ ሃገርን ክኾነና፣ ከምቲ ኩሉ ሻዕ ብዙሕ ግዜ እኳ ኣቦታት ኢና ነምጽእ፣ ብደረጃ ኣዴታት ምናልባት ማማ ዜነብ ብዝያዳ ንዝክራ፣ ዋላ እውን ብዙሓት ስዉኣትን ሓርበኛታት ተጋደልቲ ነልዕል ተኾንና ማለት እዩ። ብዝያዳ ግን ኣብቶም ደቂ ተባዕትዮ፣ እተን ደቂ ኣንስትዮ ኣዴታትና ድማ ሎሚ ምናልባት ነዛ ነንብባ ንንብብ ኢና ማለት እዩ። ሸርበ ወይ ኤርትራዊ ምዃን። ታሪኽ ኤርትራን ህዝቢ ኤርትራን፣ ታሪኽ ግፍዕን ዓመጽን፣ ታሪኽ ህልቂትን ብርሰትን፣ በቲ ካልእ ድማ ታሪኽ ቃልስን ጽንዓትን፣ ታሪኽ መኸተን ጀግንነትን፣ ታሪኽ ተወፋይነትን መስዋእትን፣ ታሪኽ ብዙሕነትን ሓድነትን፣ ታሪኽ ዓወትን ምዕቃብን ሕድሕድን እዩ። ኣብዚ ውሽጢ ገዚፍ ዘይበታተኽ ሕድሕዱ እንዳተተኻኽአ መስመር ከይቆረጸ ዝጓዓዝ ታሪኽ ቅድመ መግዛእትን ዝሰዓበ ሰንሰለታዊ ባዕዳዊ መግዛእትን ንሱ ዝሓለፎ ዝተጠናነገ ናይ ጸልማት እዋን፣ ነቲ ደልሃመት ዝኾነ ልዕሊ 10 ዕቁድ ዘሕለፈ መዋእል ገሃነብ፣ ኤርትራዊ ከም ሰብን ከም ህዝብን ብጽልእን ብሓባርን ዘሕለፎ ሓሳረ መከራ፣ ካብቲ ኣብ ዝባኑ ተጻዒንዎ ዝነበረ መዋእል ገሃነበ ከም ሃገርን ህዝብን ሓንሳብን ንሓዋሩን ነጻ ብምዃን ዘካየዶ ገድልን መስገደልን፣ ነፍሲ ወከፍ ኤርትራዊ እንተዝምርመር ክንደይ ታሪኽ ሕቡእ ወርቂ ምተረኸበ። ብኡ መጠን ከኣኒ ምተሰነደን ነይሩ። ምኽንያቱ እዚ ወይ እዚኣ ኤርትራዊ እዩ ወይ እውን ኤርትራዊት እያ እንተ ኢሎምኻ ትርጉሙ እዚ ታሪኽ እዩ ማለት ስለ ዘስምዕ። ስለ ዝኾነ እዩ ከኣኒ እቲ ህቡብ ድምጻዊ ሓርበኛ ስዉእ ተጋዳላይ ዑቕባ ጋብር ታሪኽ ኤርትራን ኤርትራን ዘይነጻጸሉ ተመላላእቲ መርፍእን ፈትልን እዮም ዝበለ። ምኽንያቱ እታ ፈትሊ ብዘይ መርፍእ፣ እታ መርፍእ ከኣ ብዘይታ ፈትሊ ዓለባ ስለ ዘይትሰፊ። ሰብኣይን ሰበይትን ካብ ሓደ ቁራዕ ይፍጠሩ። ወትሩ ዝደጋግምዋ ዝነበሩ ብሂል እያ ነይራ ንባሻይ ዑቕባዝጊ። እዛ ሓረግ እዚኣ ክደጋግምዋ እንከለዉ ናይ ብሓቂ እርግጸኛ ንምዃን ንባሻይ ዑቕባዝጊ ባህ ዘብልዎም ብፍቕርን ሓልዮትን ሓዳሮም ዝኣልዩ ሰብ ሓዳር ኣብ ሪግኦም፣ ኣብ ጥቕኦም ቀረባ ኣለዉ ማለት እዩ። ብሂል ባሻይ ዑቕባዝጊ ግዲ ለሚዱኒ ኣነ እውን ንኹሉ ጉዕዞ ስድራ ቤት ኣቶ ዘመደን ተኽሊትን ወይዘሮ ፈቴን ወልደስላሰን ምስ ገጠሙኒ፣ ኣንታ ሓቆም እባ እዮም ባሻይ ዑቕባዝጊ ሰብኣይን ሰበይትን ካብ ሓደ ቁራዕ ዝበሉ እንዳበልኩ እየ ሎሚ ኣብ ትማሊ ኮይነ ንስድራ ቤት ኣቶ ዘመድን ተኽሊትን ወይዘሮ ፈቴን ወልደስላሰን ንዝኽርታተይ ተመሊሰ ዘዕልለኩም ዘለኹ። ስድራ ቤት ኣቶ ዘመድን ተኽሊትን ወይዘሮ ፈቴን ወልደስላሰን ሓዳር መስሪቶን መዛኖይ ዝኾኑ ቆልዑ ምስ ወለዱ እየ ፈሊጠዮም። እዞም ንጻዕርን ተበላሓትነትን ንርሕራሔን ሓቅነትን ከም ዘይነጻጸል ዓይንን ቅርኒብን ብተውለ ዝበራበርሉ ናብራ ናይ ህይወቶም እዩ ነይሩ። እቲ እዋን ገና መግዛእቲ ብምሉእ ሓይሉ ህዝቢ ኤርትራ ክሳዱ ረጊጹ ህላዊኡ ከርዕም ብጭካነ ዝንቀሳቐሰሉ ዝነበረ ህሞት እዩ። እምበኣር ስድራ ቤት ኣቶ ዘመድን ተኽሊት ወይዘሮ ፈትየን ወልደስላሰ ከም ኩሉ ኤርትራዊ ናብራ ህይወቱ ንምምሕያሽ ካብ ሃገሩ ዝስደድ ዝነበረ በቲ ሓደ ሸነኽ፣ ካብቲ ኣብ ኤርትራ ዝፍጸም ዝነበረ ግፍዕታት ቀንዲ መኸወሊ እውን ስለ ዝነበረ፣ ብዘይ ድሌቶም ነታ ተወሊዶም ዝዓበዩላ፣ ዓቕሚ ኣዳም በጺሖም ሓዳር ዝወጹላ ሃገሮም ኤርትራ ገዲፎም ናብ ኢትዮጵያ ኣዲስ ኣበባ ዝተሰዱ። ስድራ ቤት ኣቶ ዘመድን ተኽሊትን ወይዘሮ ፈትየነ ወልደስላሰን ኣብ ኣዲስ ኣበባ እግሮም ካብ ዝረግጹ ብቋንቋ ሳላ ብልሖም ከይተጸገሙ፣ ብናብራ እውን ሳላ ጻዕሮም ከይተሰነፉ፣ ነቲ ዓንዲ ማእከል ኮይኑ ዘታትዮም ዝነበረ ውሽጣዊ ፍቕሮም ኣብ ልቦም ዝተሰረተ ዘይንቕነቕ ቃል ኪዳኖም ተደሪዕዎ፣ በታ መርፍእን ፈትልን ኣላጊቦም ዝረኽብዎ ዝነበሩ እቶቶም ኪኖ ዕለታዊ መንብሮኦም ሳንቲም ታዕሪፍን ኣዋህሊሎም ናብ ሓደ ዝኾነ ናብራ ክሰጋገሩ ግዜ ኣይወሰደሎምን። እዛ ብፍቕርን ውሕልልነትን ሰናይ ግብርን ወይዘሮ ፈትየን ወልደስላሰ እንዳተኾስኮሰት ትዕብዕብ ዝነበረት ስድራ ኣብ ፍቕሪ ቦቒላ ኣብ ፍቕሪ ዝማሞቐት ቤት ካብ ዓይነ ብርካ ሓሙሽተ ውሉድ ዝኾኑ ብስነ ስርዓት ተቖንጢጦም ዝዓበዩ ተካእቲ ዘርኢ ዝኾኑ ሃባርምያ ወሊዳ። እዛ ሰሓቕን ዋዛን ጻዕርን ፍቕርን ዝቐለባ ስድራ ቤት ኣቶ ዘመድን ተኽለ ወይዘሮ ፈትየን ወልደስላሰን ጻዕራ ቅድሚ ስጉማ ስለ ዝኣመተላ ውጽኢት ናይቲ ውጥን እትመሓረሉ ከይዲ ኣብቲ ተዋሒጣ ክትተርፈሉ፣ ኣድሚጻ ዘይተስምዓሉ፣ ሰጊማ ዘይትቐድመሉ፣ ኣማዕድያ ዘይትረኣየሉ፣ ተጸዊዓ ዘይተድህየሉ ሰፊሕ ውቅያኖስ ዝኾነ ከተማ ኣዲስ ኣበባ ምስ ዓቕማ እትኸይድ ቤት መግቢ ምኽፋት ኪኖ እቲ እታ ስድራ እትረብሓሉ መኽሰብ ነቲ ናይቲ እዋን ዝነበረ ኤርትራዊ ኣርኣያ ኮይና ደቃ ብኹሉ ናብርኦምን ስነ ስርዓቶምን ብኣገባብ ንኸተዕቢ ወሳኒ ግደ ኮይንዋ እዩ። እታ ብወይዘሮ ፈትየን ወልደስላሰ እንዳተኣለየት ትመሓደር ዝነበረት ቤት መግቢ፣ መጸውዒ ዝሓዘት ቤት መግቢ ገና ኣብቲ ቀጽሪ ናይታ ቤት መግቢ ከይበጻሕካ እንከለኻ፣ ኣትሒዙ ሃነን ዝበለ ኣጻብዕትኻ ዘቖርጥም ብኢድ ወይዘሮ ፈትየን ክኢላ ክሽነ ኣቶ ዘመድን ተኽሊትን ዝተኸሸነ ጸብሕን ዓይኒ ዓራት ዝመስል ዘርገፍገፍ ዝበለ ኢንገራ ጻዕዳ ጣፍ ኣብቲ ገዛ ዝቕረበልካ ቃቴኛ፣ ካብ ድኻምን ድቃስን ዘበራብር ሃገግ ዝብል ሽታ ቡን ጀንጅብል ፈሊሑ ክቕረበልካ፣ ንኹሎም ምስቲ ኣብቲ ገዛ ዝመጹ ኤርትራውያን ዓማዊል ወኻዕኻዕ እትርእየሉ ሓባራዊ ሓልዮትን ኣብ ሓንቲ ጌና ትዓቢ ዘላ ንእሽተይ ኤርትራዊት ቁሸት ኮይኑ'ዩ ዝስምዓካ። ዝያዳ ኩሉ መቀረት ዝህቦ ዝነበረ ኩነት ከኣኒ ዋዛን ቁም ነገርን ኣቶ ዘመድን ተኽሊት ዝያዳ ተናፋቒትን ተባሃጊትን ዝገብራ እኳ እንተነበረ፣ እቲ ዋዛ ሓያል ሃገራዊ ፍቕሮም እዛ ስድራ ቤት እዩ ከኣኒ ስምዒት ሃገራዊ ክብርን ሃገራዊ መንነትን ቃልሲ ንናጽነት ሕላገት ዝገድፍ ዝነበረ። ነዚ መቀረት እዚ ዝሃርፍ ኤርትራዊ እዩ ከኣ ናብዚ ማእከል ዒላ ሃገራውነት ዝኾነ ደብሪ ቃልሲ መዓልታዊ ዝመጽእ ዝነበረ። እዚ እዩ ከኣኒ ነቲ ኣብ ቤት መግቢ ወይዘሮ ፈትየንን ኣቶ ዘመድንን ዝመጽእ ዝነበረ ኤርትራዊ ናብ ናይ ብሓቂ ኤርትራዊ ዝቐየሮ ቤት ትምህርቲ ከም ዝኸደ ገይሩ ዝቑጸረሉ ዝነበረ ስምዒት ዝፈጥረሉ ዝነበረ። እታ ምጥንቲ ቤት መግቢ ተገልገልታ ካብ ኩሉ ክፋል ሕብረተሰብ ኤርትራ፣ ሃይማኖት፣ ኣውራጃ፣ ብሄር ከይፈላለየት እተአንግድ ስለ ዝነበረት፣ መራሕቲ ዓበይቲ መኻይን፣ ሰብ ታክሲ፣ መምሃራን፣ ሓካይም፣ ሙዚቀኛታት፣ ኮታ ኣብታ ቤት መግቢ ዘይመጽእ ዳርጋ ይከሰስ ዝበሃለሉ ዝነበረ እዋን እዩ ነይሩ። እምበኣር ወይዘሮ ፈትየን ኪኖቲ ንነፍሲ ወከፍ ኤርትራዊ መንእሰይ ዝገብርኦ ዝነበራ ኩለንተናዊ ሓገዝ ከም ኣደ ኣላይትን መኻሪትን፣ ከም ሃገራዊ ከኣኒ ሓብሓቢትን ወዳቢትን ብምዃን ኣብ ነፍሲ ወከፍ እትኹልሳ ኹላሶ ኪኖቲ መዓልታዊ መግቢ መዓልታዊ ትርጉም ሃገራውነትን ሃገርን እትቐስመሉ ናይ ሜላ ቤት ትምህርቲ ቀይረንኦ ዝነበረ። እቲ ግዜ ስርዓት ሃይለስላሰ ሰውራ ኤርትራ ብዝፈጠረሉ ጸቕጥን ህዝቢ ኢትዮጵያ ብዝረኸቦ ዕድልን ካብ ስልጣኑ ተኣልዩ ደርግ ኣብ ስልጣን ዝመጸሉ ዝነበረ ህሞት፣ ኢፒኣርፒ፣ ኢሃፓ፣ ኢዲዩ፣ ጸኒሕካ እውን መኢሶን ወዘተ ተባሂሉ ፖለቲካዊ ሃሁ ዝካየደሉ ዝነበረ ህሞት፣ ድሮ ሰንሰለት ሰውራ ኤርትራ ኣብ ቤት መግቢ ስድራ ቤት ዘመድን ተኽሊትን ወይዘሮ ፈትየን ወልደስላሰን ሰረቱ ኣንቢሩ፣ ውዳበታቱ ዘዕበየሉ ዝነበረ ህሞት፣ መንእሰይ ሱሳታት፣ ሰብዓታት ሓበሬታ ክረክብ፣ ከቕብልን ደሃይ ሰውርኡ ከጣይቕን ከም ቀንዲ ውራዩ ገይሩ ናብቲ ቤት መግቢ ክመጽእ እንከሎ፣ ድሮ ወይዘሮ ፈቴን ወልደስላሰ ነታ ጣውላ ናይቲ ቤት መግቢ ሃሪ ዝኾነ ሰማያዊ ጨርቂ ገይረን ክሽፍንኦ እንከለዋ፣ ኣብ መእተዊ ኣፍደገ ቤት መግቢ ወይዘሮ ፈቴን ወልደስላሰ ብውሽጣዊ ልባዊ ዕምቀት ተደሪኸን ኡፍ ኢለን ድሕሪ ዓሙቕ ትንፋስ ምስትንፋስ ናብታ ከይደናገራ ኣብ ቀረባ ገይረንኣ ዝነበራ ናይ ድምጻዊ ኢንጂነር ኣስገዶም ወልደሚካኤል መሶበይ መሶበይ መሶብ ወርቂ ጻዕዳ ዝለኣኻ ሰማያዊ ደርቂ እትብል ደርፊ ክሰምዓ እንከለዋ ሃጽ ኢለን ግዲ ይገሻ ነይረን ኮይነን፣ ተዛሪብካስ ይትረፍ ብኢድካ ተንኪፍካ ናብ ንቡር ክትመልሰን እውን ናቱ ግዜ እዩ ዝበልዕ ነይሩ። ኣብ ሎሚ ኮይነ ነቲ ናይ ትማሊ ከስተማቕሮ እንከለኹ ግን ለካ ወይዘሮ ፈቴን ወልደስላሰ ስግኣተን ስግአን እዩ ነይሩ ምሳና እምበር፣ ወይዘሮ ፈቴን ስባ ናብታ ሰማያዊት ባንዴራ ዝነበረቶ ጎላጉል ባርካ ኣኽራናት ሳሕልን ሽው ኢለን ዝገሻ ነይረን። ሽታ ናይቲ ልበን ዘንድዶ ዝነበረ ፍቕሪ ሃገር ምርኣያ ኸኣ ኩሉ ግዜ ሰማያዊ ሻል ወይ እውን ሻርባ ወትሩ ኣብ ኢደን ዘይትፍለ ሰማያዊት መንዲል ሒዘን ዝጓዓዛ ዝነበራ። ለካ ኤርትራዊ ምዃን ንስለ ምዃን ኢልካ እትገብሮ ዘይኮነ፣ ንምዃን ኣሚንካ ብኤርትራውነትካ ዋጋ ዘኽፍል ክቡር መንነት እዩ። እዋይ ኤርትራዊ ምዃን ከኸብር ክሳብ ክንድዚ ድዩ ርዝነቱ ይገርም እዩ። ሕመረት ናይቲ ኣብ ኣዲስ ኣበባ ዝተሰረተ ምንቅስቓስ ሓፋሽ ውድባት ሚስጥራዊ ማሕፍዳ ኮይኑ ዘገልግል ዝነበረ ቤት መግቢ እምበኣር እቲ ወይዘሮ ፈቴን ወልደስላሰ ዘካይድኦ ዝነበራ ቤት መግቢ እዩ። ኣብቲ ቤት መግቢ ደርግ ናቱ ኮለላን ምጽንጻንን እኳ የካይድ እንተነበረ፣ ምሒር ሚስጥራውነቱ ወይዘሮ ፈቴንን ኤርትራውያን ነጋዶ ናይቲ ቤት መግብን ጸላኢ ኣንፈት ክረክብ እኳ እንተዘይከኣለ፣ ካብ ምክትታልን ምጽንጻንን ግን ኣይዓረፈን። ከም ሳዕቤኑ ኸኣ ወይዘሮ ፈቴን ምስአን ክኸይድ ዝጸውዐኦ ዝነኣሰ ወደን፣ ጸወታ መቂርዎ ምምጻእ ዝደንጎየን ወደን ገዲፈን፣ ቅነ ኣውደ ኣመት ስለ ዝነበረ ንደቀን ዝኸውን ክዳውንትን ቀንጠመንጥን ክዕድጋሎም፣ ብጀካ ነቲ ክጻወት ዝገደፍኦ ንኹሎም ደቀን ሒዘን በቲ ሓደ ሸነኽ ነቲ ትካለን ዝኸውን ኣስቤዛ ክሽምታ ናብ ማእከል ከተማ ዘሎ ዕዳጋ ከይደን ዘድልየን ዓዲገን ክምለሳ እንከለዋ፣ ወትሩ ጽቡቐን ዘመስግን ዝነበረ ኤርትራዊ ወናኒ ታክሲ ኣብ መገዲ ረኺቡ ደው ከም ዝብላ ድሕሪ ምግባሩ፣ ማማ ፈቴን፣ ናብ ገዛኽን ናብታ ትካልክን እንተዘይከድክን ይሓይሽ። እቲ ቤት መግቢ ብፍሉያት ወተሃደራት ተኸቢቡ ይፍተሽ ስለ ዘሎ፣ እንተ ሒዞምኽን ዝገድፉኽን ኣይመስሉን እዮም። በጃኽን ማማ ፈቴን፣ ሕማቕ ከይትርእያና በዚኣ ጌርክን ክትጠፍኣ ኣለክን ኢሉ ኩሉ ዝኸይድ ዝነበረ ኩነታት ኣድቂቑ ምስ ሓበረን ምስ ገለጸለን፣ እተን ኣብ ብልሒ መላጸ ተወሊደን፣ እተን ኣብ ብልሒ መላጸ ተወሊደን ዝዓበያ ወይዘሮ ፈቴን፣ ናብ ኩሎም ናይቲ ናተይ እዮም ዝብልኦም ፈተውተን፣ ብሰባት መልእኽቲ ድሕሪ ምስዳድ፣ በታ ሓንሳብ ናብ ዕዳጋ ኢለን ዝወጻላ ኣንፈት ቅያር ክዳን እውን ከይሓዛ፣ ነቲ ጽዒረን ፍሒረን ዘጥረይኦ ንብረተን ቅንጣብ ከይሓዛ፣ ነቲ ብጀካ ኣሎን የለን ዘይፈልጥ ህጻን ወደን እውን ኣብ ሕቑፎ ኣእትየን ግዜ ዕድል ከይረኸባ፣ ንሳ ዝኣፈን ሕቖን ሂበንኣ ናብ ካልኣይ ስደት ህይወተን ንምድሓን ዘምርሓ። ኣደይ ፈቴን ነታ ሓንሳብ ሕቖኣ ምስ ሃበታ ዘይተመለሰታ ገዝኣ ከተማ ኣዲስ ኣበባን ገዲፋ ምስ ወጸት፣ ተዛሪብካ ክትውድኦ ዘይትኽእል ሽግርን መከራን ከም ኩሉ ኤርትራዊ ኣሕሊፋ ንስደት ኣምሪሐን። ናብታ ከተማ እዛ ሕጂ ትነብረላ ኣሜሪካ ምስ ኣተዋ እውን ነቲ ኣብ ትሕቲ ኣፍንጫ ጸላኢ ኮይነን ዝጀመርኦ ሃገራዊ ፍቕርን ቃልስን ናጽነትን ብልዑል ወኒ ቀጺለንኦ። እዛ ጽንዓት፣ እምነት፣ መትከል፣ ተወፋይነት ልዕሊ ኩሉ ዝልለያሉ ሓያል ፍቕሪ ህዝቢ ኤርትራ ምስ ኩለን ማሕበራት ጥርናፈን ተማእኪለን ካብ ሚነሶታ ንቺካጎ፣ ካብ ኣሜሪካ ንኢታሊ ቦሎኛ ብገንዘብ፣ ብጉልበት እናተመኻኸራ ንሃገራውነትን ጽላል ዳዕሮ ኮይነን ንኹሉ ኤርትራዊ ሓቒፈን ኣጽሊለን ኣማሚቐን ብኹሉ ኤርትራዊ ከኣኒ ከም ኣዓንጋሊት ፍቕሪ ሃገር ብምዃን ተኸቢረን ይነብራ ኣለዋ። ኣደይ ፈቴን ወትሩ ከም ኩሉ ኤርትራዊ ኣብቲ እዋን ዝብሎ ዝነበረ፣ ናጽነት ኤርትራ ዋላ ሓንቲ መዓልቲ እንተዝርእዮ ብድሕሪኡ ሞት ከም ኣለም ትብል ነይራ። ስለ ዝኾነ ድማ ኤርትራ ሙሉእ ብሙሉእ ናጽነታ ምስ ተጎናጸፈት፣ ኢደን ተሰይረን ኣብ ሆስፒታል ደቂሰን ኩነታት ጥዕነአን ከይዓጀበን ምስታ ቀዳመይቲ ቻርተር ነፋሪት ናብ ሃገረን ምስ ኩሉ ነጋዳይ ናጽነት ንኤርትራ ነጊደን። ሕጂ እውን ኣሪገን፣ ደኺመን፣ ተሰኒፈን ከይበላ ብልዑል ወኒ ኣንጻር ኮሮና ቫይረስ ከም ሰበን 500 ዶላር ኣወፍየን ኣብ ኣስመራ ዝርከብ መንበሪ ገዝአን ክሳብ እዚ ሕማም ዝሓልፍ ነጻ ዝበላ ሃገራዊ ሓርበኛ ኣደ እየን። ወይ መትከልን ወይ ጽንዓትን ወይ ኤርትራዊ ምዃን። ዘለኣለማዊ ክብርን ዝኽርን ንሰማእታትና። እምበኣር እዚ ካብቲ ብዙሕ ክንበብ ዝግብኦ፣ እቲ ኣዝዩ ዝወሓደ፣ ዝደቐቐ፣ ዝነኣሰ ናይ ነፍሲ ወከፍ ስድራ ቤት ዘጋጥም ነገር እኳ እንተኾነ፣ ኣብ ብዙሕ ገዛ እኳ ዘሎን ዝረአን እንተኾነ፣ ናይ ወይዘሮ ፈቴን ወይ ከኣ ናይ ኣዴና ማማ ፈቴን ግን፣ ዕድሜኣ ምናልባት፣ ኣነ ኣቲ እየ ዝብላ፣ ኣደ እየ ዝብላ፣ ዕድሜኣ ባዕላ ክትዛረበሉ እያ፣ ዕድመይ ክንድዚ እዩ ወይ ከኣ ጓል ክንድዚ እያ ትብል እያ፣ ግን ንገለ ገሌና ኣብዚ ሰዓት እዚ፣ ኣብዛ ሕጂ ሰዓት ዘለና ደቂ ተባዕትዮ፣ ደቂ ኣንስትዮ፣ መንእሰያት ኢና ወይ ድማ ገና ኣለና ክንቁርጥም ኢና እንብል፣ ምስቲ ናታ ፍቕሪ ሃገር፣ ሓልዮት ህዝቢ፣ ምክብባር ሕድሕድ፣ መንፈሳዊ እምነት ዘለዋ ኣተሓሳስባን እቲ ትዛረቦን ተውጽኦን ቃላት ክትሰምዕ ከለኻ ድማ፣ እዞም ንዛረብ ተመሊስካ ሕፍር ትብል፣ ንድሕሪት ሰገጥገጥ ትብል፣ ካብ ምዝራብ እውን ክትሃድም ትደሊ። ንምንታይ? እዞም ብዕድመ ደፊኦም እንብሎም ሰባት፣ ከምዚ እንድዮም ከምቲ እንድዮም ኢልና ብዓይኒ ሸለልትነት እንሪኦም ሰባት፣ ነቲ ትማሊ ን50፣ ን60፣ ን70 ዓመት ዝኸደ ረዚንን ተሪርን ሓያልን ዝኾነ ሃገራዊ ፍቕሮም፣ ክሳብ እዛ ሕጂ ሰዓት እዚኣ እውን፣ ክንዲ ስባር ጽፍሪ ትኸውን ከየጉደልሉ ሒዞሞ ክቕጽሉ ክትርኢ ክትሰምዕን ከለኻ፣ ሓሓንሳብ እቲ ናይ ናህና ኣብ ጓል መገዲ ኣቲኻ ኘኽ መኘኽ እንታይ ኣምጽኦ ትብል? እንተ ደኣ ሰብ ን60 ዓመት፣ ን50 ዓመት፣ ን70 ዓመት ኣብ መትከሉ፣ ኣብ ዕላምኡ ጸኒዑ ክጓዓዝ ከሎ፣ ኩሉ ዓይነት ሓርጎጽጎጽ የጋጥሞ እንተ ደኣ ኮይኑ፣ ካብዚ ዝሰማዕናዮ ዝኸፍእ ነገር የለን። ስድራ ጌርካ፣ ስድራ መስሪትካ፣ ትካል ጌርካ፣ ንብረት ኣጥሪኻ፣ በቶም ኣብቲ ዓዲ ዘለዉ ዓማዊል ተፈሊጥካ፣ ኣብ ክንዲ ክውስኸሉ፣ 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 የእዳበይ ክእንብ ትብል፣ ኣብ ረዚን ዝኾነ ሃገራዊ ፍቕሪ ኣቲኻ፣ ስጋዕ እዚ ከምዚ ዓይነት ኩሉ ገልታዕታዕ፣ ኩሉ ስደት፣ ኩሉ ከርተት፣ ምናልባት እዚ እቲ ዝሓጸረ እዩ፣ ግን፣ ካብ ኣዲስ ኣበባ ወጺኻ፣ ብመቐለ ጌርካ ስጋዕ ንኤርትራ፣ ኤርትራዊ ውሕስነት ስለ ዘየለ ንሜዳ፣ ንሜዳ ኣቲኻ እውን ንደገ ምውጻእ ዘሎ ንባዕሉ ድማ ምናልባት ከም በዓል ሰለሙን ድራር ወይ ኣለምሰገድ ተስፋይ ሓያል ጸሓፋይ ክረክብ ከሎ ርእሱ ዝኸኣለ ገጅፍ ቮልዩም መጽሓፍ ምወጾ። ምኽንያቱ ካብ ኣዲስ ኣበባ ንሜዳ፣ ካብ ሜዳ ንሱዳን ምእታው ንባዕሉ፣ ነፍሲ ወከፍ ብስደት ዝሓለፈ ብዓይኒ ቀሊል ኣይርእዮን እዩ። እሞ እዚ ኩሉ ክኸውን ከሎ፣ እዞም ናይ ትማል ሓርበኛታት፣ እዘን ናይ ትማሊ ሓርበኛታት ኣዴታት፣ እቲ ሃገርን ሃገራውነተንን ዓቂበን፣ ኣብ መትከል፣ ኣብ እምነት፣ ኣብ ጽንዓት፣ ልዕሊ ኩሉ መሪሕ ግደ፣ መሪሕ ግደ ምጽዋት ማለት፣ ኣብ ክንዲ፣ ብዘየገድስ እንታይ ዕላማኻ ተዘይተፈለጠ እኳ፣ ግን የማን ጸጋም ለኽበጥበጥ ለኻዕኻዕ እንዳበልካ፣ ዘይክውን ግጉይ ሓበሬታ እንዳዋቓዕኻ ከይኮነ፣ ኣብ መትከል ጸኒዕኻ፣ ኣብ ዕላማኻ ረጊጽካ፣ ክሳብ እዛ ዕለት እዚኣ ኣብ እዋን ዕቤትካ እውን ምጽናዕ ማለት፣ ንዓና ነዞም ኣብዚ ሕጂ እዋን ኣለና እንብል መንእሰይ ድዩ ዝኾነ ይኹን ኤርትራዊ ዜጋ፣ ዓቢ ክንመሃሮ ዝግብኣና፣ ካብ ዩኒቨርሲቲ ኣቲኻ ትመሃሮ ንላዕሊ ናይ ተመክሮ ትምህርቲ እዩ። ዓቢ ናይ ተመክሮ ትምህርቲ እዩ። ምኽንያቱ እዚ ኩሉ ክሓልፍ ከሎ፣ ኣብ ነንሕድሕዶም ኩራ፣ ኣብ ነንሕድሕዶም ሓርገጽገጽ፣ ኣብ ነንሕድሕዶም ምትፍናን፣ ኣብ ነንሕድሕዶም ሽግር ኣየጋጥሞምን ነይሩ ማለት ኣይኮነን። ንሕና እዞም ሕጂ ዘለና ምቹእ ዝኾነ ባይታ እንከሎ፣ ኩላህካ መኪና እንዳዘወርካ፣ ኩላህካ ቀልጢፍካ መጺኻ ስራሕ እንዳረኸብካ፣ ኩላህካ ሓዳርካ ጌርካ፣ ንብረትካ ጌርካ፣ ጸጸግዕኻ ሒዝካ እንዳነበርካ፣ እንተ ደኣኒ ኣይጠዓመናን ትብል ኮንካ፣ ስቲል ኣይጠዓመናን ትብል ኮንካ፣ እቶም ኣብቲ እዋን እቲ ቅድሚ 60 ዓመት እሞ ንድሕሪት ንመለስ፣ ዓለም ንባዕላ ዝነበራ ምዕባለን ዕቤትን ምቹእነት፣ ኩሉ ነገር ምቅራብ ብጣዕሚ ድሕሪት እዩ ነይሩ። ኣብኡ እዋን ደኣ እሞ ከመይ ይሓስሞም ነይሩ እኸውን ኢልና ክንሓስብ ኣለና። ቅድሚኡ፣ ምናልባት ፕሮግራምና ቅድሚ ናብ ካልእ ምኻደይ፣ ኣብ መስመር እንድሕር ኣሎ ክንድውል ኢና። ንነዊሕ እዋን ነዴና ፈትየን ዝፈልጥዋ ሃገራውያን ኣብቲ ናይ ስደት እዋን ኣብቲ ናይ ኣዲስ ኣበባ ኩነታት ዝፈልጥዋ ስለ ዘለዉ ናብኦም ክንድውል ኢና። ተስፋ ገብር ኣዴና ፈትየን ትሰምዕ ትህለው እብል። ምክንያቱ፣ ገለ ቴክኒክ ጸገም ኣብቲ ገዛ ነይራ። ብቴሌፎን ትሰምዕ ትህለው ተስፋ ገብር፣ የለን ግን ደሓረይ ክንድውለላ ኢና ማለት እዩ። መጀመርያ ግን ናብ ክቡር ፈጻሚ ጉዳያት ኤምባሲ ሃገረ ኤርትራ ኣብ ሆላንድ ክንድውል ኢና። ተስፋ ገብር ከልዕለና፣ ተስፋ ገብር ሰምዓና ህሉ። ብዛዕባ ማማ ፌቴን፣ ከምኡ እውን ክቡር ዶክተር በረኸት ፈዳይ ኣብዚ ከተማ ንነዊሕ እዋናት ስለ ዝፈልጣ ንዑ እውን ክንሰምዖ ኢና ማለት እዩ። ሄሎ። ሃሎ፣ ሃሎ። ኣክሊል። ኣክሊል፣ ክቡር ኣቶ ሰሎሞን፣ ደሓን ዶ? ደሓን፣ ደሓን፣ ደሓን። ከመይ ቀኒና? ኣምላኽ ይመስገን፣ ጽቡቕ ኣለና። እሞ ተስፋ ገብር ኣብዚ መደብ ትከታተል ትህሉ ትኸውን። ናይ ሎሚ መደብና ብዛዕባ ሓርበኛ ክብርቲ ኣዴና ወይዘሮ ፈትየን እዩ፣ ወይ ከዓ ኣደይ ፈትየን፣ ማማ ፈትየን እዩ። ካብቶም ንነዊሕ እዋን ትፈልጣ፣ ንነዊሕ እዋን ተኽብራ፣ ንነዊሕ እዋን ኣብ ሃገራዊ ጽንዓታ፣ መትከላ፣ እምነታ፣ ብፍቕሪ ዜጋታታ ትዓብድ፣ ትሓምም ኣደኣ። ብዛዕባኣ ገለ ወስ ክትብለና ኢለ ደዊለልካ ዘለኹ። የቐንየለይ ኣኽሊሉ። ብዛዕባ እታ ኣዝየ ዘኽብራ፣ ዝፈትዋ፣ ካብ ወላዲተይ ፈልየ ዘይርእያ ፈቃር ዝኾነት ኣደ፣ ወይዘሮ ማማ ፈቴን፣ ብዛዕባኣ ክዛረብ ዕድል ምሃብካ ብሓቂ ደስ ዝብለኒ። እቲ ዛንታ ወይ ታሪኽ፣ እዚ ተንብቦ ጸናሕኩም እንድዩ፣ ዘንብብ ጸንሐ እንድዩ። እንታይ እቲ ከምቲ እቶም ናይ ታሪኽ ጸሓፍቲ ዝብልዎ ሲ፣ ንሓደ ፍጻሜ ወይ ንሓደ ታሪኽ ኣብ ጽሑፍ ከተስፍሮ ከለኻ፣ ነቲ ላህመት ናይቲ ታሪኽ ንዑ ኢኻ ሰብ ከም ደንብቦ፣ ከይጠፍእ ከኣ ኣብ ወረቐት ከም ዝሰፍር እትገብር እምበር፣ ነቲ ታሪኽ ከም ታሪኽ ከም ዘለዎ ክትገልጾ ዝኾነ ሰብ ዓቕሚ የብሉን። እዚ ኣባህላ እዚ ብሓቂ ኣነ ኩሉ ግዜ የስተማቕሮ። ንታሪኽ ህዝቢ ኤርትራ፣ ንታሪኽ ቃልሲ ኤርትራ፣ ንታሪኽ ገድሊ ኤርትራ ከም ዘለዎ ኣብ ወረቐት ኣስፊርካ ከተስፍሮ በየናይ ዓቕሚ፣ በየናይ ትንታነ፣ በየናይ እቲ ኣብ ባይታ እተፈጸመ ኣብ ወረቐት ልክዕ ንዕኡ ክትስእሎ ኣይከኣልን እዩ። ናይ ወይዘሮ ፈቴን ታሪኽ ከኣ ኣካል ናይቲ ህዝቢ ኤርትራ ስለ ዝኾነት፣ ምስ ስድራኣ፣ ምስ ደቃ፣ ምስ በዓል ቤታ፣ ነቲ ዝወረዳ ሽግር፣ ብሓቂ፣ ከምዚ ክንበብ ዝጸንሐ፣ ክንበብ ይከኣል እዩ፣ ጽቡቕ እዩ፣ ብሓቂ ክብረት ይሃብኩም። ግን ነቲ ታሪኽ ኤርትራ ኣብ ዝኾነት ናይ ኤርትራ ገዛ ስድራ ታሪኽ ስለ ዘለዋ፣ ነቲ ታሪኻ ብግቡእ ኣብ ቦትኡ ኣቐሚጥካ ክትዛረበሉ ከብደካ እዩ። ብዝኾነ ግን፣ ኣደይ ፈቴን ንዓና፣ ንዓይ፣ ንስድራይ፣ ንኣሕዋተይ፣ ብፍላይ ከኣ ንሓወይ ኣዲኡ እያ ነይራ። ሕጂ እውን ኣዲኡ እያ። ብሽሙ ኣይትጽውዖን እያ። ወደይ እያ ትብሎ። ባዕላ ክትዛረብ ትኽእል እያ። ምስ ስድራና ኣዝዩ ጥቡቕ ዝኾነ ምትእስሳር ፈጢርና ኢና። ነቲ ታሪኻ በቲ ዘለና ዓቕሚ እርድኦን እፈልጦን። ከምዚ ክብሎ ዝጸናሕኩ ከኣ ኣብ ቦሎኛ ጽቡቕ ኣጋጣሚ ኮይኑ፣ ኣብቲ ናይ መወዳእታ ናይ ቦሎኛ ተራኺብና፣ ኮፍ ኢልና ኣብቲ ጎልጎል ናይ ቦሎኛ፣ ረማሕ ኢልና ኣብቲ ሳዕሪ ከነዕልል ከለና፣ ከምዚ ክብሎ ዝጸናሕኩ ንታሪኽ ክትገልጾ ስለ ዘይትኽእል፣ ሓንቲ ቃል ተዛሪባትኒ። ኣንታ ሰለሙን ወደይ፣ ኣነስ እቲ ዝወረደኒ ከቢድ፣ ኣዝዩ ከቢድ። ኮፍ ኢለ ንሰብ ከዕልሎ ከለኹ ከኣ ኣብ ክልተ ሰለስተ ደቂቃ ይውዳእ። እሞ መሊሸ ሓርቕ ኢላትኒ። ሓቃ ከኣ ክትሓርቕ። ምኽንያቱ ከም ሰብ፣ ከም ስድራ፣ እቲ ኣብ ልዕሊ እዛ ስድራ ቤት እዚኣ ዝወረደ ፈተና ኣዝዩ ከቢድ እዩ። ነዚ ሰጊሮም ኣብ ከምዚ ህይወት በጺሖም ክትርኢ ከለኻ ከኣ ብሓቂ ትሕጎስ። እዚ ኩሉ ጽዒርካ፣ እዚ ኩሉ ደኺምካ፣ ኤርትራዊ ኣብ ኢትዮጵያ ብስራሕ ይፍለጥ፣ ብክእለት ይፍለጥ። እዚ መለለዪ ናህና ናይ ኤርትራውያን ነይሩ። ካብ ወለድና ጀሚርካ፣ ብቐደም እዮም ተሰዲዶም፣ ኣቢና ዓቢና። እንዳ ዘመድን እንዳ ማማፈቴን ከኣ ከም ኩሉ ኤርትራዊ ጽዒሮም፣ ደኺሞም፣ ብሓቂ ዘደንቕ ትካል ገይሮም ናይ ቤት መግቢ፣ በቲ ግዜ እቲ ተመሊስካ ክትሪኦ ከለኻ፣ እቲ ዝነበረ ፍሕፉሕ ኣብቲ ገዛ፣ እቲ ዝነበረ ሙቐት ኣብቲ ገዛ፣ እቲ ዝነበረ ዕዳጋ ኣብቲ ገዛ ክትሪኦ ከለኻ ዘገርም እዩ ነይሩ። እዚ ኣብ ውሽጢ ገለ ደቓይቕ ኣብ ደይነበረ ክቕየር ከሎ፣ ብባዶ ኢድካ ክትተርፍ ከለኻ ክሳዕ ክንደይ ከቢድ እዩ። ብሓቂ ንሰማዒ ባዕሉ ክመዝኖ ይኽእል እዩ። በቲ ካልእ ማማ ፈቴን ፈቃር፣ ኣዝያ ለዋህ፣ ንስድራኣ ኣዝያ ሕያወይቲ፣ ብሓቂ ኤርትራዊት ኣደ፣ ሓብሓቢት እያ። ሓደ ካብቲ ዘገርም ነገር፣ ምናልባሽ ብዙሕ ግዜ ቁም ነገር ጥራይ ስለ እንዛረብ ኤርትራውያን፣ ውጽእ ኢልና ካብቲ ቁም ነገር ከኣ ገለ መዘናግዒ ሓሳባት የድልየና እዩ። ምስዚ ታሪኽ ዝተኣሳሰረ ቁሩብ ከዕልለኩ። መርዓ ሓወይ ነይሩ፣ ናይቲ ወደይ እትብሎ እሳ። ንሕና ብስድራና ኩሎም ከኒሻ እዮም። ኣብ ከኒሻ ከምቲ ኩልና እንፈልጦ ጓይላ ክልኩል እዩ። ጓይላ ክልኩል ኮይኑ ብመዝሙር ኢኻ እቲ መርዓ ትውድኦ። መርዓ ናይ ሓወይ ኮይኑ ከይድና ወፊርና ጓልና ኣምጺና መርዓትና ኣምጺና ገዛ ኣቲና። ማማ ፈቴን ምስ ደቃ ምስ በዓል ቤታ ምስ ሰራሕተኛታታ ናይ ቤት ምግባ ብምሉኦም ኣብቲ መርዓ እዮም ዓጢቖም። እቲ መርዓ ንሕና ኣሕሊፍናዮ ዘይኮነስ ንሳ ኣሕሊፋቶ፣ እሶም ኣሕሊፎሞ ክብል የጸብቐለይ። እቲ ሓቂ እሱ ስለ ዝኾነ፣ ሕጂ ካብቲ ፍቕሪ ተላዕለ እንድዩ፣ ምሸት ይብላዕ፣ ይስተ፣ ይዕለል ነይሩ፣ ይዝምሩ ከኣ እቶም ከኒሻ። ሕጂ ማማ ፈቴን ኣብ ኣቦይ ቅርብ ኢላ ብወላዲየይ፣ ኣቶ መሓሪ፣ እዚ መርዓ እዝስ ንዓይ ይብጽሓኒ ዶ ዋላ ኣይብጽሓንን? ዋእ፣ ኣንቲ ፈቴን፣ እዚ ደኣ ኣይመውራይክን ድዩ? ኣነ ዶ መርዕዎ ኣለኹ ንወደይ፣ ንስኺ እኮ ተመርዕውዮ ዘለኺ፣ ንዓኺ እምበር ይብጽሓኪ ኢልዋ። ይብጽሓኒ እዩ? እወ። እሞ ድላይ ክገብር እኽእል እየ? እወ፣ ትኽእሊ። ሕጂ ኣቦይ ወላዲ ብገርሁ እዩ ድምልስ ዘሎ። ንሳ ኸኣ ድሓሰበቶ ኣለዋ። ሓቢኣቶ ድጸንሐት ሽዱሽተ ከበሮ ኣምጺኣ፣ ኣጓብዝን ወራዙትን ከበሮ ድሃርሙን ድስዕስዑን ቀሪባ ጸኒሓ፣ ነዛ መዝሙር ቅይራ ገልቢጣ ኣብ ጓይላ ቀይራታ። እዚ እንታይ እዩ? ፍቕሪ እዩ። እዚ ንሕና ሕጂ ኣብ ታሪኽና፣ ኣብቲ ታሪኽ ናይ ስድራና ከም ሓደ ኣካል ታሪኽና ጌርና ኢና ንገልጾ። ስለዚ ማማ ፈቴን ክሳዕ ክንድዚኣ ፈቃር ማለት እዩ። ብጣዕሚ ሕበን ከኣ፣ ከምዚ ኣኽሊሉ ክትብሎ ዝጸናሕካ፣ ዕድመ ደፊኣ እያ ሕጂ፣ ዓባይ እያ። ኣደ እያ፣ ዓባይ ኮይና እያ፣ ደቂ ደቃ ሪኣ እያ። ክሳብ ሕጂ ግን ኣብቲ ኤርትራውነታ፣ ኣብቲ ሃገራውነታ፣ ኣብቲ ሓርበኝነታ ጸኒዓ ከኣ ትነብር ኣላ። ስለዚ እዚ ብሓቂ የሐብነኒ፣ ንኹልና የሐብነና። ከምዚ ክትብሎ ዝጸናሕካ፣ እዚኣተን ነቲ ትሕቲኤን ዘሎ ወለዶ መማህራን እየን። ንደይ ዘይነብ ብኡ ኢና ንዝክረን ዘለና። ማማ ዘይነብ ክሳብ ሱዳን እያ ከተንቅሕን ክትጉስጉስን ትለኣኽ ነይራ ብግንባር። ኣብቲ ከባቢኣ ዘይበጽሓቶ ቦታ ኣይነበረን ክትጉስጉስ። ኣብቲ ዝኸበደ ቦታ ዝበሃል ንጎስጓስ ማማ ዘይነብ እያ ትኸይድ ነይራ። ማማ ዘይነብ ክትከይድ ኣለዋ እዩ ዝበሃል ነይሩ። ኣብ ጽሑፋት ተሰኒዱ ኣሎ። ስለዚ ንማማ ፈቴን ከኣ ናታ ኣካል እየን፣ ናይዚ ታሪኽ እዚ ኣካላት እየን። ስለዚ ማማ ፈቴን ባዕላ ክትዛረብ፣ ባዕላ ክትገልጾ ቁሩብ ይሓይሽ መስለኒ። ኣነ ግን ካብቲ ዘለኒ ስምዒትን ካብቲ ዘለኒ ኣኽብሮትን እዚኤን ከዕልለኩም እኽእል። የቐንየለይ። የቐንየልና ክቡር ፈጻሚ ጉዳያት ኤምባሲ ኤርትራ ኣብ ሃገረ ሆላንድ ኣቶ ሰሎሞን። ኣነ እውን ናይ ብሓቂ ብልቢ ካብቲ ኩሉ ሻዕ ደዊልና ብዛዕባ ዝኾነ ይኹን ነገር ሓበሬታ ንሓቶ፣ እዚ ድማ ዋላ እኳ ብዛዕባ ሓንቲ ሓርበኛ ኣደ ኹን ደኣ እምበረይ፣ ኣካል ናይቲ ኩሉ ሻዕ ንገብሮ ጎስጓስ ኤርትራን ኤርትራውነትን፣ ጎስጓስ ሓድነት፣ ጎስጓስ ምክብባር፣ ጎስጓስ ፍቕሪ፣ ጎስጓስ ቀጻሊ ዘይባተኽ መኸተ፣ ጽንዓት፣ ተወፋይነት፣ ሕድሕዳዊ ምትእምማንን ምክብባርን ስለ ዝኾነ፣ ኣካል ናይቲ ኦፊሻሊ ስራሕካ እኳ ተዘይኮነ፣ ኣካል ሓደ ናይቲ ሃገርን ሃገራውነትን ስለ ዝኾነ፣ ናይ ብሓቂ ብሽም ስድራ ቤት ኣቶ ዘመድህን ከምኡውን ኣዴና ማማ ፈቴን ከምኡውን ሰማዕቲ ልባዊ ምስጋና ኣቕርበልካ። የቐንየልና ኣቶ ሰሎሞን። ኧረ የቐንየለይ፣ የቐንየለይ ኣኪል። ተስፋ ንገብር ዶክተር በረኸት ፈዳይ ምናልባት ትከታተለና እንድሕር ኣለኻ፣ ርእየካ ኣለኹ ክድውለልካ እየ። ምናልባት ካብ ነዊሕ ዓመታት ንማማ ፈቴን ብተመሳሳሊ መገዲ ስለ ዝፈልጣ፣ ቁሩብ ከኣ እሱ ወስ ክብለና ክድውለላ እየ ንዓውን። ኣክቹዋሊ ቅድሚ ምድዋለይ ግን ኣብቶም ዝፈልጥዋ ሓደ ቅድሚ ንስደት ምውጻኣ ኣብ እዋን ጸገም ከላ ክቡር ፈጻሚ ጉዳያት ኤምባሲ ኤርትራ ኣቶ ሰሎሞን ኣብ ስደት ምስ መጸት ድማኒ ዶክተር በረኸት ፈዳይ ይፈልጣ። ነዛ ኣዴና ኣብ ክልተ መድረኽ፣ ኣብ ክልተ በበይኑ እዋን፣ ኣብ ሓደ ምስ ደቅኻ፣ ምስ ሰብኣካ፣ ሰበይትኻ፣ ሓዳርካ፣ ምስ እማሙቕ ህይወትካን፣ እቲ ካልእ ድማኒ ኣብ ካልኣይ ገጽ ናይቲ ህይወት ድማኒ ኣብ ስደት ንዝፈልጠካን ዘይፈልጠካን ምስ ኩሉ ተሓዋዊስካ ከም ጥጥቖ ሓሙስ ጽግዎ ብሓደ ትነብረሉ ዝፈልጠዋ ዶክተር በረኸት ፈዳይ ብዛዕባኣ ገለ ትብለና ድውለልካ ኣለኹ። ኣዴና ፈቴን ኢና ንዛረበላ ዘለና። ኣብ ስደት ድማ ነዊሕ ዓመት ስለ ትፈልጣ ብዛዕባኣ ንእሽትለይ። መርሓባ ኣኪለ፣ ኣነ ብሓቂ በቲ ንማማ ፈቴን ብዛዕባአን ንክዛረብ ዕድል ዝሃብካኒ መጀመርታ ክመስግን ፈቱ። ልዕሊ ኩሉ ድማ ንማማ ፈቴን ሪኮግናይዝ ጌርካ ሎም መዓልቲ ብዛዕባአን ንክንዛረብ እቲ እዚ ባይታ እዚ ምፍጣርካ ከየመስገንኩኻ ክሓልፍ ኣይደልን እየ። ድርብ ምስጋና እዩ። ብዝኾነ እቲ ታሪኸን ከተንብበልና ጸኒሕካ ኢኻ። እንታይ ዝበሃል ምስላ እዩ ዘሎ? ሽም ይመርሕ፣ ጥዋፍ የብርህ እዩ ዝበሃል። ማማ ፈቴን ድማ ከም ሽመን ፈታዊት ሃገረን ኤርትራውነት ሕብረተሰበን ሓብሓቢት ስለ ዝኾና፣ ንዓና ከም ሚነሶታ፣ ኣነ ማማ ፈቴን ናይ 35 ዓመት እየ ዝፈልጠን ኣብዚ ሚነሶታ። ኣደ ሚነሶታ እየን። ብሓጺሩ እንድሕር ደኣ ንሕና ከም ሃገራውያን ኮይንና ኣብ ሚነሶታ ወይ ከዓ ወጻኢ ኮይንና ንንቀሳቐስ ኣለና፣ ንሰርሕ ኣለና ኮይንና፣ ማማ ፈቴን ከም ኣደ፣ ከም ሓደ ኤነርጂ ንዓና ሓይሊ እንዳሃባ ዝሕብሕባን ዘተባብዓን ስለ ዝኾና፣ ከም ንሕና ብሓቂ ዕድለኛታት ኢና። እግዚኣብሔር ከዓኒ ናይ ዕድመ ጸጋ ሂብወን ክሳብ ሕጂ ጸኒሐን ምሳና ኣብዚ ከምዚ ምህላወን ከዓኒ እቲ ልዕሊ ኩሉ ከዓኒ ብሕልፊ ብሕልፊ ኣብ ማሕበረሰብ ሚነሶታ ዘለና እቲ ብምሉእ ኣብ ኣሜሪካ እንድሕር ርኢኻዮ ኮይንካ ሚነሶታ ሓድነትኩም ብጣዕሚ ዝምስገን እዩ እንዳተባህለ ክምስገን እንድሕር ደኣ ብወረ ንሰምዕ ኣለና ኮይና፣ ከም ማማ ፈቴን ዝኣመሰላ ኣብ መንጎና ኮይነን ሓድነት፣ ጽንዓት፣ ኤርትራውነት ዘስተንብሃ ኣደ ሓቋፊት ኣደ ኣብ መንጎና ስለ ዘለዋና እዩ ሽም ሚነሶታ እንድሕዳ ብፅቡቅ ይለዓል ኣሎ ኮይኑ። ስለዚ ኣነ ብሓቂ ብአን ሕቡን ኩሩዕ ማማ ፈትየን፣ እንታይ ዝብል ናይ ህዝባዊ ግንባር እንታይ ዝበሃል ኣሎ፣ ንቕሓት እዩ ወሳኒ ዝበሃል ኣዘራርባ ኣሎ። ኣብ ማማ ፈትየን ንቕሕቲ ኣደ እየን። ብሓፂሩ፣ ኣብዚ ሕጂ በፂሕናዮ ዘለና ዘበነ ሓበሬታ፣ ሶሻል ሚድያ ሃልዩ ከማን ንዘሎ ኩሉ ገልታዕታዕ፣ ምስሊ ኤርትራ ንምድዋን፣ መንነት ንምጥፋእ ዝካየድ ዘሎ ድምብርፅ ከይበለን ኩሉ ሻዕ፣ ኩሉ ሻዕ ን35 ዓመት ኣነ ካብ ዝፈልጠን ጥራሕ፣ ዋላ ሕጂ እውን እንተኾነ ምርኩስ ሒዘን ወፂአን ኣብ ቅድሚት ከይደን ኣጆኹም ኣጆና ዝብላ ቃላት፣ ሓድነትና ነፅንዕ ዝብላ፣ ዓወት ንሓፋሽ ዝብላ እዚኣተን ኩሉ ሻዕ ውፅኢት ቃለን እየን ነይረን። እዚ ሕጂ እንታይ እዩ ንባዕሉ ነቲ ህዝቢ ሞራል እዩ ዝህቦ፣ ተስፋ እዩ ዝህቦ። ሓቋፊት ኣደ ስለ ዘላትካ እዩ ማለት እዩ። ስለዚ፣ ከምቲ ኣብቲ መእተዊኻ ዝገለፅካዮ ከዓ፣ ኣብነታዊት ኣደ እያ። ኦፍ ኮርስ፣ ኣቲ ኢለ የፅውዓ ኢልካና በቲ መግለፂኻ፣ ፎር ሳም ሪዝን ከዓ ንሕና ከዓ ማማ ፈትየን ኢና ንብለን። ሕጂ ማማ ፈትየን ንዓና ሓይሊ ኤነርጂ ኮይነን ሓድነት ናይዚ ህዝቢ እዚ ኣብ ምሕላው ዝተዋስኣ እየን ማለት እዩ። ስለዚ እግዚኣብሄር ከምኡ ፀጋ ዕድመ ሂብወን ናብዚ ምሳና ምፅንሐን ኣብዚ ዕድሚአን እዚ ከዓኒ ነቲ ኩሉ ልዕሊ ኤርትራ ዝተኻየደ ካብ ሓርነታዊ ቃልሲ ጀሚርካ ይኹን ድሕሪ ኣብ መኸተ እዋናት እውን እንተኾነ ኣብ ገንዘበን ምውፋይ ድዩ፣ ሞራለን ኣብ ምሃብ ድዩ፣ ፅንዓት ኣብ ህዝቢ ኣብ ምልዕዓል ድዩ፣ እተን ቀዳመይቲ ዝስርዓ ንሰን እየን ነይረን። ስለዚ ሲምቦል ስለ ዝኾና ንሕና ብሓቂ ብማማ ፈትየን ሕቡናት ኢና፣ ኩሩዓት ኢና ከዓኒ። ስለዚ፣ ኣነ ብዙሕ ነቲ ታሪኸን ነቲ ሳያተን ከይኣተኹ፣ ከይብልሎ ነቲ ናተን ሞያ ብሕፅር ዝበለ ብኸምዚ እየ ክገልፀን ዝደሊ፣ ነቲ ናተን ራእይ ከዓኒ ከም ሓንቲ ንቕሕቲ ኣደ፣ ከምቲ ብዘይካ ተሳትፎ ናይ ኣዴታት ኤርትራ፣ ሰውራ ኤርትራ ክዕወት ዘይክእል ዝነበረ ናቱ መግለፂት እየን። ብሕልፊ ኣብዚ ደገ ዝነበርና፣ ኣብ ወፃኢ ዝነበረ ህዝቢ ዝካየድ ዝነበረ ቃልሲ ከም ናይ በዓል ማማ ፈትየን ኣብ ቅድሚት እንዳወፅኣ እንተዘይመርሕኦ ነይረን፣ እቲ ሰብ ንባዕሉ እውን ካልእ ዓይነት ስምዒታት ምሃልዎ ነይሩ ማለት እዩ። እሞ ሕጂ፣ መጻኢት ኤርትራ ምስ ዝግበር ዘሎ ኩሉ እዚ ጸቕጢ ንኤርትራ፣ መንነታን ንምድዋን ዝካየድ ዘሎ ስቲል ጠጠው ኢለን ዝመከትኦ ስለ ዝኾና፣ ጽንዓት ናተን ከኣ ኣብ ህይወተን እንከለዋ፣ ኣብ ህይወተን እንከለዋ እዚ ብሩህ መጻኢ ናይ ኤርትራ ንኽሪኣ ምብቅዐን ባዕለይ እቲ ዘለኒ እዚኣ፣ ሓጎሰይ ክገልጽ እፈቱ። ብዝተረፈ ንማማ ፈትየን ኣደ ጽንዓት፣ ኣደ ሓድነትና፣ ናይ ሚነሶታ መግለጺት እየን። እንቋዕ ዕድመ ሃበን፣ ምሉእ ጥዕናን ቀጻሊ ዕድመ ከኣ ክውስኸለንን በዚ እንዳተመነኹ፣ ነዛ ዝሃብካኒ ዕድል እንዳመስገንኩ፣ ንማማ ፈትየን ከኣ በዛ ኣጋጣሚ እዚኣ ከኣኒ ክብረት ይሃበልና፣ ናይ ዝሃብክናና ኩሉ ዕድሜና ምሉእ ሓይሊ ሒዝና፣ ሃገራውነትና ዓቂብና፣ መትከላውያን ኮይንና ንኽንከይድ መትከላዊት ኣደ ስለ ዝሓዘት እሞ ክብረት ይሃበልና ክብል እደሊ። የቐንየለይ ነታ ዝሃብካኒ ዕድል። ታንክ ዩ ዶክተር። ንሕና እውን ኣብዛ ከተማ ንዓኻ ዝኣመሰሉ፣ ሓያላትን በላሕትን፣ ንቑሓት ኤሊት ስለ ዘለውና ብሽም ሰማዕቲ ናይ ብሓቂ ከመስግነካ ደላ ነው ዶክተር። ኣይ፣ ናቲ ፍታሕ ግደፋ። የቐንየለይ ግን ኣመስግነካ። ታንክ ዩ ኣኪለ። ታንክ ዩ ዶክተር፣ ታንክ ዩ። ሕጂ ማማ ኣዴና ፈትየን ክንድውለላ ኢና፣ ተስፋ ገብር፣ ከተልዕለና። ክንድውለላ ኢና እሞ ትሰምዕ ወይ እንድሕር ኣላ። ከመይ ኢኻ? ኣታ ኣንበሳ ወደይ። ትሕሽዮ፣ ትሕሽዮ ማማ ፈትየን። ኣታ ኣንበሳ ወደይ። መቸስ ኣምላኽ እንድዩ ተውህቦ ናይ ጌታ፣ ጌታ ዝሃበካ ክብርን ፍልጠትን እዩ እሞ ደሓን ኣለኹ። ኣብ ሕተተልኩኻ እሞ ከመይ ኢኻ? ደሓን ኢና ማማ ፈትየን። ከመይ ኣለኺ? ወዲእኻ ዶ? ኖ፣ ገና ኣይወዳእኹን። እሰምዑ ከለዉ መጀመርያ እወ፣ ኩሉ ሰብ ሰምዓኪ ኣሎ። መጀመርያ፣ ደጊመ ደጋጊመ ሙሉእ ጸጋ ጥዕና ምነየልኪ ማማ ፈትየን። ሕራይ። ምነየልኪ። ካብኡ ሓሊፈ ድማ ንኹሉ እቲ ሙሉእ ዕድሜኺ፣ ክሳብ እዛ ሕጂ ሰዓት እዚኣ እውን ደኺመ ከይበልኪ፣ ዓብየ ኣሪገ ከይበልኪ፣ ናይ ዕድመ በዓል ጸጋ ኮይነ ከይበልኪ፣ ኣብ ጽላል ሃገርን ሃገራውነትን፣ ልክዕ ከምዚ ማግኔት ንሓጺን ዝእክብ፣ ማማ ፈትየን ከኣ ንኹሉ ኤርትራዊ ኣደ ኮይንኪ፣ ጽላል ኮይንኪ፣ ንእሽትለይ ዳዕሮ ወይ ከኣ ንእሽትለይ፣ ባይቶ እንዳቦ ኮይንኪ ንኹሉ ህዝቢ ትእክቢ ኣዴና ኢኺ እሞ፣ መጀመርያ ከመስግነኪ ደሊ። ምስጋና ናይ ኣኪሎ ወድኺ እያ እዚኣ። ካብኡ ሓሊፈ ድማ ኣብ ርሑቕን ቀረባን ዘሎ ከምዚ ዶክተር ፈዳይ ዝሰማዕክዮ፣ ከምኡ እውን ክቡር ፈጻሚ ጉዳያት ኤምባሲ ኤርትራ ኣቶ ሰሎሞን መሓሪ፣ ከምኡ እውን ኩሉ ኣብ ከተማና ዘሎ፣ ኣብ መላእ ዓለም ዘሎ ዝፈልጠኪ፣ ኩሉ ሻዕ ብሃገራውነት ዘይትጸዓዲ፣ ዘይትደኽሚ፣ ልዕሊ ኩሉ ድማ ካብ ብዙሕ ቦታ፣ ብፍላይ ሓንቲ ስእሊ ናትኪ ምስ ኣውጻእክዋ፣ ካብ ሱዕድያ፣ ካብ ጀርመን፣ ካብ ኣውስትራልያ፣ ኣብ ኣዲስ ኣበባ ኣብታ ቤት ምግብኺ ዝመላለሱ ዝነበሩ ሃገራውያን፣ ገሊኦም እውን ብሰንኪ ናትኪ ሓያል ዝኾነ ጎስጓስ ንሜዳ ኣትዮም ዝተጋደሉ ብዙሓት ጽሒፎምለይ እሞ፣ እዚ ኩሉ ሃገራዊ ኒሕ ወኒ ፍቕሪ ካበይ እዩ መጺኡ? ካብ ብሩኻት ደቂ ኤርትራ፣ ብሩኻት ኮሪዕኹም ተኹርዑ፣ ነፊዕኹም ተንፍዑ። ኣነ መዓስ ኮይነ ንፉዓት ወሊዳ ኤርትራ፣ ኣንበሳታት ወሊዳ ኤርትራ፣ ኣንበሳታት ንፉዓት ዘይሕልለኩም ዘይደኽመኩም። ናይ ብሓቂ ኣነሲ ካብቲ ስደት ጀሚረ ስጋዕ ሕጂ ዘለኽዎ ምስቶም ተቓለስቲ ንፉዓት ደቀይ፣ ምስቶም ዝዓበዩ ኣሕዋተይ፣ ምስቶም ዝነኣሱ ደቀይ ከኣ ተቓሊሰ እዝጋብሄር ስለ ዝፈተወኒ፣ እቲ ኩሉ መገድን እቲ ላዕሊ ታሕቲ እቲ መከራ ካብ ሞት ሞይታ ኢሎም ሰለስተ ግዜ ንመዓልቲ ኣብ ኣዲስ ኣበባ የውፅኡለይ ነይሮም ሬድዮ። ኣነ ግን ኣምላኽ ኣለኹ ኢሉኒ። ከምዚ ኢለ ተባታቲነ ምስ ደቀይ ኣብዚ ሚኒሶታ በፂሐ ኣለኹ። ሳላ እቲ ብሩኽ ህዝቢ ኤርትራ፣ እቶም ተጋደልቲ ደቀይ ኣብ ገዛይ ድበልዑ፣ ምሳይ ድቃለሱ ነበሩ፣ ምሳይ፣ ብሕቡእ ድነበሩ ከዓ ኣብ ሜዳ ከዓ ምስኣቶም ሓንቂቐ፣ ምስኣቶም ቆይመ፣ ምስኣቶም ጸኒሐ ኺዲ ደኣ ቆልዑ ሒዝኪ ኢኺ ኢሎም ባዕላቶም ኣሳፊሮም ስጋዕ ፖርት ሱዳን ካብ ፋሕ፣ ካብኡ ኣሳፊሮምኒ ፖርት ሱዳን ባዕሎም። ህዝባዊ ግንባር ንዓይ ዘይገበረለይ ነገር የለን። ተቓሊሶም ኣቃሊሶምኒ፣ ኮሪዖም ኣኹሪዖምኒ፣ ንፉዓት ደቀይ ድዓበዩ ኣሕዋተይ፣ ኣነ ኩርዕቲ፣ ኣነ ደኣ እሞ ከቢረ እንድየ ኣታ ብሩኽ ወደይ። ኣብ ሚኒሶታ ኣብዚ ብሩኽ ዓዲ መጺአ ኸኣ፣ ናይ ብሓቂ ኣደይ ድብል ኣደይ፣ ኩሉ ወዱን ጓሉን ንፉዕ ጥዑም ክቡር እዩ። ኣነ መዓስ ኮይነ ንፍዕቲ? ንፉዕ ህዝቢ ኤርትራ እዩ። ንፉዕ ቃልሲ ኤርትራ፣ ደቂ ኤርትራ፣ ንፉዓት ወሊዳ ኤርትራ፣ ኣንበሳታት ወሊዳ ኤርትራ። እ? እንታይ እሞ ክብል እየ? ናይ ብሓቂ እዘን ዋዕሮታት ደቀይ፣ እዘን ንፉዓት ደቀይ፣ ኩለን ወዲቡ ጓሉ ህዝቢ ኤርትራ እንዳመስገንክዎ እየ። ሕጂ እውን እንተኾይኑ መሊሰ መላሊሰ ከመስግነኩም እየ። ንፍዑ፣ ሓድነትኩም ኣደልድሉ፣ ተቓለሱ። ዓለም ቃልሲ እያ። ኤርትራ ከኣ ብደም ደቃን ብዓጽሚ ደቃን እያ ተነዲቓ። ናጻ ዝወጸት ብደቃን ብኣዕጽምቲ ደቃን እያ። ሕጂ እውን እንተኾይኑ ንፍዑ እዞም ደቀይ፣ ንፉዓት ደቀይ፣ ንፉዓት ሓቦኛታት። ናይ ብሓቂ ዶክተር በረኸት ተኾይኑ ኣመስግኖ። ብሩኻት እዮም። ኣነ እኮ ኣጆኺ ኣዴና ስለ ዘሉኒ እምበር ድስዕበኒ እንተዘይረክብ፣ ኣደይ ዝብለኒ እንተዘይረክብ ስቲ ዓቕሚ ኣለኒ። ናይ ብሓቂ ግን ህዝቢ ኤርትራ የመስግኖ። ናይ ብሓቂ እየ ዘመስግኖ ብሓይሊ፣ ብሓይሊ፣ ብሓይሊ። ናይ ብሓቂ እየ ዝብለካ። ኣብ ከረን ተኾነ ከምኡ፣ ኣብ ፖርትሱዳን ተኾነ ከምኡ። ኣነሲ ንዓይ ዘይፈልጥ ኣሎ ኢለ ኣይሓስብን እየ። ኣብ ኣዲስ ኣበባ ከዓ ተቓሊሶም ምስቶም ተቓለሱ ተሰውኡ ኣለውና። ድሒና ኣብ ስደት ንራኸብ ዘለና ብቴሌፎን ኣለና። ናይ ብሓቂ ዓብዪ እዩ ቃልሲ ኤርትራ፣ ነባሪ እዩ ቃልሲ ናጽነታ ጨቢጣ ባንዴራ። ኣነስ ንሓንቲ ሰዓት ኣርእየኒ ኢለዮ ነይረ ንኣምላኽ። ሕጂ ጓል 85 ኮይነ እሪኣ ኣለኹ ኤርትራ። ተመላሊሸ ርእየያ። ሕጂ እውን እሪኣ ኣለኹ። ሕጂ እውን ጽቡቕ ኣላ። ናይ ብሓቂ እንታይ ክብል እየ? ግን ኣነ ሓንቲ ለዋ ኣላትኒ ክሊል ወደይ፣ ኩልኹም፣ ኩልኹም ትሰምዑኒ። ኣትን ኣንበሳታት ደቀይ፣ ንፉዓት ደቀይ፣ ኣብ ቤተክርስትያን፣ ኣብ ቃልሲ፣ ኣብ ሓድነት ተፋቒርክን፣ እዚ ሒዝክንኦ ዘለኽን ንደቅኽን እንዳሕለፍ ኤርትራዊ ምዃን ሓበን እዩ። ኤርትራዊ ምዃን መንፈዓት እዩ። ኣንበሳታት ንፉዓት ደቀይ፣ ሓደራ ብለክን ኣትን ንኣሽቱ ደቀይ፣ ናተይ ሓደራ ደይኮነ ንፉዓት ኢኽን። እቲ መንፈዓትክን ኣድንቐኒ እዩ። ሕጂ እውን በርትዓ። እዞም ደቀይ መናእሰይ ከኣ ሓደራኹም፣ ሓድነትኩም ኣደልዲልኩም፣ ጉዳይ ዓድኹም ኣብ ድወለድኩሞም ድቅኹም። ኤርትራሲ መብራህቲ እያ። ኤርትራ ተኹርዕ እያ። ካብ ኤርትራ ምውላድ ክሳድካ ነፊሑ እዩ ደዛርበካ፣ ዘሐጉሰካ። ኤርትራውያን፣ ሕጂ እውን ዞም ደቀይ፣ ኣነ ኣሪገ እንድየ፣ መቸስ ክምርቐኩም እየ፣ መቸስ ስጋዕ ዘለኹ። እዞም ደቀይ፣ ከምቲ ኣሕዋትኩም፣ ከምቲ ኣቦታትኩም ደጽንሐልኩም መንእሰይ፣ ኩልኹም ብሓደ ኮንኩም ክትቃለሱ፣ ሓድነትኩም ክትፈልጡ፣ ንኤርትራ ከተኽብሩ፣ ኤርትራውነትኩም ከኹርዓኩም፣ ክሳድኩም ከንፍሓኩም፣ ከሐጉሰኩም ኣለዎ። ናይ ብሓቂ ኤርትራ ንኹሉ ግዜ ትንበር ብጽቡቕ ብሓጎስ። ናይ ብሓቂ ዓድና ካልእ እያ። መቸስ ኣነ ንሓንቲ መዓልቲ ኢለያ፣ ሕጂ እውን ኣይጸገብኳን። ንሓንቲ መዓልቲ ጽንሓኒ እየ ኢለዮ። ግን 28 ዓመት ኮይኑ ኸዓ ናጽነት ኤርትራ። ተሓጒሸ እየ። ሕጂ እውን ኣይጸገብኳን። ግን ንስኻትኩም ዞም ደቀይ ሓደራ ኤርትራውነትኩም ኣጽኒዕኩም ኣብ ኩሉ ክትበጽሑ፣ ሓድነትኩም ከተጽንዑ። እዚ ይላቦ ከም ኣደ መጠን። ኣኽሊሉ ወደይ ከኣ ክብርን ምስጋናን ሃብካ። ድብሎ ነገር የብለይን። ካብዚ እወ፣ መድሂን ኣለም ሓሳብኩም ኣስምረልኩም፣ ኣብ ዓዲ ኣቦኹም ተተኸሉ። ንሕጂ እምበር ጽባሕ ዓድኹም ኩልኹም ክትኣትዉ ኢኹም። እወ፣ ወርቂ ዝሕፈሳ፣ ጠባይ ዝሕፈሳ፣ ዓዲ መኳንንቲ፣ ዓዲ መልኣኽ፣ ኩሉ ዘለዎ ዓዲ እዩ ዘለና፣ ዘኹርዕ ዓዲ ኣለና። ናይ ብሓቂ ዘኹርዕ መርሓ ከኣ ኣለና። ናይ ሓቂ ተቓሊሱ ዘቃልስ፣ መሪሑ ዘሐጉስ። ከም ኣነ መጠን ሕጉስቲ እየ፣ ኩልኹም ክትሕጎሱ ከኣ ተስፋ ገብር። ኣምላኽ ምሳኹም ይኹን፣ ምስ ኩልና። ኣነ ከኣ እንድሕር መይተ ዓደይ እየ ዝቕበር። ኣብዚኣ ከምታ ግቡኣ ሰለስተ መዓልቲ ኣብዛ ክስታይ ኣደይ ኣደይ ኢልኩም ሕዘኑለይ። ሓዘን ደይኮነሲ ዘምሩለይ። ኣዴና ጓል ሚኒሶታ ኢልኩም ኣፋኒኹም ዓደይ ኣብቲ ክቡር ዓደይ እየ ዝቕበር። እቲ ሞት ዘይተርፍ ሎሚ ድዩ ጽባሕ ካብዛ ደላ ክስታይ የውጽኣና እሞ እዚኣ ምስ ሓለፈት ኣምላኽ ናተይ ንዒ እንድሕር ኢሉኒ ኩልኹም ኮይንኩም ኣብዛ ኮሚኒቲ ኣፋንውኒ። ስጋዕ ደለኹ ከዓ ሰላም በሉ። ሰላም ኩኑ፣ ሰላም እተውለይ። ወፊርኩም እተው ኣኽሊል ወደይ፣ ጽኑዕ ርገጽ። ብሓቂ ሰምዓኒ ዘለኻ? እወ፣ እወ፣ ሰምዓኪ ኣለኹ። ኩላና ንሰምዓኪ ኣለና። እወ፣ ኣለኹም ዶ ኩልኹም? ኩሎም ኣለዉ፣ ኩሎም ኣለዉ። እወ። እሞ ሰላም ዞም ደቀይ። 290 ሰብ ሰምዑ ከለዉ፣ ማማ ፈትየም። ሕራይ። እወ። እሞ ዞም ደቀይ ሰሚዕኩምኒ ክትኮኑ ተስፋ ገብር። ኣነ ሕጉስቲ እየ ብኣኻትኩም። ሕጉስቲ እየ፣ ቀጽልዎ፣ ንፍዑ፣ በርትዑ። ናይ ብሓቂ ፍቕሪ፣ እታ ኩላ ከኣ ፍቕሪ እንድያ፣ ድንድል ናይ ኩላ ፍቕሪ እያ። ህዝቢ ኤርትራ ተፋቐር፣ ተፋጠው፣ ከም ቀደምካ ኢድ ንኢድ ተተሓሒዝካ፣ ናይ ሓቂ ናብዛ ብርኽትን ብርህትን ዝኾነት ዓድኻ፣ ሕጂ ዓድኹም ከተማዕብሉ ኢኹም፣ ዓድኹም ክትኣትዉ ኢኹም። ሰላም ክኸውን እዩ፣ ኩሉ ሰላም እዩ። ተመስገን። ኣነ እቲ ድደልዮ ርእየ፣ እቲ ድደልዮ ረኺበ፣ ንኣምላኽ ኣመስጊነዮ እየ። የቐንየለይ ዞም ደቀይ፣ ጠጥዑ፣ ብዝሑ፣ ሽሕ ኩኑ፣ ሰስኑ ዞም ደቀይ፣ ደሓን ወዓሉ። ኣረ፣ ማማ ፈትየን። ኣይትዕጸውዮ። ትሰምዕኒ ኣለኺ ዶ? እወ። ኣራይ፣ መጀመርያ እታ ናጽነት ምስ መጸት፣ ምስታ ቀዳመይቲ ነፋሪት፣ ቀዳመይቲ ቻርተር ኢድኪ ተሴርኪ ከለኺ፣ ካብ ሆስፒታል ሞሊእኪ ኢኺ ከይድኪ እሞኒ። እወ፣ እወ። ስጋዕ እቲ ሓዊ ዘይተጸበኺ። እዋ፣ ክሪኣ እታ ኤርትራሲ፣ ናጻ ወጺኣ ኢደይ ተጀኒነ እንድየ ከይደ። ኣብኡ ኸኣ እንታይ ገይረ መስለካ? ናይ ኩሉ ዓዲ፣ ናይ ኩሉ ዓዲ እንዲና ኸይድና፣ ጸቢባ፣ እታ ኤሮፕላን ጸቢባትና። መቸስ ገሊኡ እንታይ ደይሓዘ፣ እንታይ ደይሓዘ፣ ኣነ ግን ደሓዝኩ ይብለይ፣ ንዓደይ እየ ድልየ። ካብ ድማ እቲ ግዛ ገዛእኹን ጥራይ ናጻ ቻርተር መጺኣ ከይደ፣ ቆረጸለይ ኢለ። ሕጂ ኣያ ወልደኣብ ነይሩ ምሳና ኣብኡ። መቸስ ምስ ኣያ ወልደኣብ ኣብ ኩሉ ኢና ንራኸብ። ኣብ ደሴ ንራኸብ፣ ኣብ ዝኸድኩዎ ሽጋጎ ክኸይድ፣ ኣብ ኩሉ ክኸይድ ከለኹሲ እረኽቦ እየ። ሕጂ ኮፍ ኢሎም ኩሎም ወጃዕጃዕ ነይሩ። ኣነ እዛ ኢደይ ሓቂፈ እንታይ ኢለ ደሪፈሎም፣ ካብ ኣሜሪካ ነስመራ ብዘይ ታሴራ። ስቕ ኢለ እኮ ይመጽእኒ ብጣሰይ። ካብ ኣሜሪካ ነስመራ ብዘይ ታሴራ። ብደይ ኤርፖርት፣ ብደይ ፓስፖርት ኢና ኸይድና። እንታይ ክብለካ እየ እሞ፣ ሓጎስ ድመልኦ ዓድና ኣቲና፣ ዓድና ርኢና፣ ዓድና ስዒምና። ኣኽሊሉ ወደይ፣ ፍቕሪ ኤርትራ ቀሊል ኣይኮነን። ብሓቂ። ፍቕሪ ኤርትራ ኬክ ብላዕ፣ ባስታ ብላዕ፣ ኩሉ ርኤ፣ እታ ፍቕሪ ዓድኻ ግን ፍቕሪ ዓደይ ኣብ ልበይ እዩ። ሰምዓኒ ኣለኻ? እወ፣ እወ፣ ንሰምዓኪ ኣለና። እወ፣ ሕጂ፣ ሓደ ወደይ ነይሩ፣ ምሳይ ሓፋሽ ውድብ ምስቶም ክስታይ ንብሎ፣ ሓሙሽተ ሓሙሽተ ኮይንካ እንዲኻ ኣይትፋለጥን ኢኻ። ሕጂ ሽዕኡ ተኣሲሩ። ምስ ተኣስረ ወዲ እምባዘርሆ እዩ። ኣብ ኣስመራ ከይዱስ ኣብኡ ኣሲሮሞ። እንታይ ገይረ ከላ ኣቕቢቱ ነይሩ። እንታይ ገይረ እንተበሎ፣ ንምንታይ ኢኻ ኤርትራ ኣውጺእካላ ጓልካ? ጓል ወሊዱስ ኤርትራ ኢልዋ። ካብ እንታይ ተላዒልካ ኢኻ ኢልዎ። ኣነስ ዓደይ እዩ። ደይ ዓዶም እኳ ኢትዮጵያ ሮማ ብሉ ኣለዉ። ኣነስ ፍቕሪ ናይ ዓደይ ሽም ስለ ዝኾነ ናይ ዓደይ ሽም የውፅኤላ ኢሉ ተኣሲሩ፣ ተወቒሩ፣ ወፂኡ። ካልኣይ ከዓ ወሊዱ፣ ጓል ወሊዱ ከዓ ሽዑ። ፍቕሪ ዓደይ ኣብ ልበይ፣ ፍቕሪ ዓደይ ኣብ ልበይ ኢልዋ። ስለዚ ፍቕሪ ዓዲ ኣብ ዘይእትወካ፣ ደይ ዘይሩ በዛርበካ፣ ኣነሲ ካምቦሎጆ ኣትየ ምስ ቀዳመይቲ ዝኣቱ ጸወታ ኤርትራ ከሎ። ፍቕሪ ናይ ዓደይ ብሓይሊ ሓይሊ እዩ ነይሩኒ። ናይ ብሓቂ። ናይ ብሓቂ። ሕጂ እውን እኮ ማማ ፈቴን፣ ሕጂ እውን፣ ገለገለ ኣብዚ ብታሕቲ ዝጽሕፉለይ ኣለዉ እንዶ፣ እዛ ማማናሲ ጓል 85 ኣይትመስልን እያ፣ ንቕሓታ፣ ዘረባኣ፣ ድምጻ፣ ቃላታ፣ እዚ ኩሉ ሓይሊ ካበይ እዩ ከኣ ኢሎም ዝጽሕፉልኪ ኣለዉ። ሕጂ ደኣ ኣበይ ኣሎ እቲ ቃል? ኣበይ ኣሎ ኢልካዮ? ኣይ፣ ሕጂ ደኣ ስለ ዝፈትውኒ፣ ስለ ዝፈትውኒ፣ ስለ ዝፈትውኒ እዞም ብሩኻት ደቀይ። ፍቕሪ ኤርትራ ካልእ እዩ። ፍቕሪ ኤርትራ ሓያል እዩ። ፍቕሪ ኤርትራ ጥዑም እዩ። ናይ ብሓቂ ምሳሕ እዩ፣ ድራር እዩ። ካይበላዕና፣ ፍቕዳ በረኻ። ኣነ ደኣ እሞ 15 መዓልቲ በረኻ ደቂሰ እኮ እየ። ቀሊል ኣይኮነን። ኖ፣ ናብቲ ክመጽእ ኣብ በረኻ ከመይ ገይረ ከም ዝወጽእ፣ ኣነ ሓደ ወዲ ዓዲ ሓበሻ ታክሲ ንዓይ ሓቂፉ ኣብ መኪና ኣእትዩ በረኻ 1080 ዝብልዎ ኣሎ ኣብቲ ጎቦ ወሲዱ ኮፍ ኣቢሉ ንዓይ፣ "ኪድ በጃኻ ንዓኻ ከይኣስሩኻ መኪና ኣብቲ ታሕቲ ኣላ" ኢለዮ። ክንደይ ሽግር፣ እቲ ናተይ ሽግር ተዛሪብካ ኣይውጻእን። ግን እቲ ሓቦ ኸኣ ነይሩ። ጥሜት ጥሜት ኣይመሰለንን። ብሓንቲ መዓልቲ እንዳ ሰብ ካይትሕባእ። ብሓንቲ መዓልቲ ሲ በብቀበሊኡ ክሕሰስ ተባሂሉ። ክንደይ ሽግር ሓሊፉ። ኣብ በረኻ 15 መዓልቲ ደቂሰ እየ። ቀሊል ኣይኮነን። ካብ ሓደ እምባ ኣብ ሓደ እምባ እንዳኸድኩ፣ ካብ ሓደ በረኻ ኣብ ሓደ በረኻ እንዳኸድኩ። ስለዚ እዚ ሓቦ እዚ፣ እዚ ስብእነት እዚ ብደቂ ኤርትራ ተረኽበ እዩ። ንዓይ ናይ ዓይ ናይ ብሓቂ፣ ናይ ብሓቂ፣ ናይ ብሓቂ ካብ ሓደ በረኻ ናብ ሓደ በረኻ ለይቲ መጺኦም እንዳሳጋገሩ ንብዝሕደር እንዳሉኒ። ተሓሊፉ ተመጺኡ፣ ኣብዚ ኸዓ ኮርዔ፣ ኣብዚ ኸዓ ከቢረ፣ ብደቀይ ሓቂ እቱም ብሩኻት፣ ብሩኻት ደቀይ ሩስያ ውዒልኩም እተው፣ ጽንዑ ከም ሓጺን ዞም ደቀይ፣ ጽንዑ ከም ሓጺን፣ በርትዑ፣ ብርትዑ ህዝቢ ኤርትራ፣ ኣጆኹም፣ ኣጆኹም ዞም ደቀይ፣ ኩሉ፣ ኩሉ ንዓኹም እዩ። ማማ ፈቴን፣ ኣብዚ እውን ኣብዛ ሚነሶታ ካብ ዝመጽእ ኣነ ኣይወሓደን፣ ንሓንቲ መዓልቲ ደኺመ፣ ሓሚመ፣ ክዓርፍ ከይበልኪ፣ ከም ኩሉ ክርስትያን ቤተክርስትያንኪ፣ ልዕሊ ኩሉ ድማ ኣብ ኩሉ ዝግበር ሃገራዊ ውራያት ኣብ ማሕበረሰብ ንሓንቲ መዓልቲ ኣይትፍለይን። ኣይትፍለይን ጥራሕ ከይኮነ ግን ኣብቲ ቅድሚት ኮንኪ ኣደ፣ ናይ ኣደ ምኽሪ፣ ናይ ኣደ ለበዋ፣ ናይ ኣደ ሓልየት፣ ልዕሊ ኩሉ ድማ እቲ ምጽናዕ ጽንዓት ኤርትራውነት፣ ዝኾነ ይኹን ሰብ ኣብ ትሕቲ ዝኾነ ይኹን ነገር ኣብ ኤርትራውነቱ ክዓኩኽ ክጸንዕ ከም ዘለዎ፣ ዋላ እውን ወፈያ ኣብ ዘይህልወሉ ሰዓት ወፈያ እንዳሃብኪ፣ ነቲ ሃገራውነት ትግስግስሉ። ነዘን ሕጂ ዘለዋ ኣሕዋትና፣ መሓዙትና፣ ቆሪረ ወይ ደኺመ ወይ ክላዛ ኣሰልቻዊ ወይ እዚኦም እንዳበላ ብዝተፈላለዩ ምኽንያት የማን ጸጋም ዝብላ ኣለዋ። እንታይ ትመኽርየን? ተመክሮ ቀሊል ኣይኮነን። ኣነ መኽረን፣ መኽረን ኣደነትን ሓድነትን ሲ ስቕ ኢሉ ዝመጽእ ኣይኮነን። ኣብ ዓደን ምስ ኣሕዋተን ክብርትዓ፣ ክጉብዛ፣ ጥዒሙ እኳ ጥራይ ኣይኮነን ንዓድኻ ከተገልግሎ። ነይሩ እኳ ጥራሕ ኣይኮነን ዓድኻ ትህቦ። ኣነ ክመኽረን ዝፈቱ ምስ ኣሕዋተን ኮይነን ጉዳይ ዓደን ክከታተላ፣ ናይ ዓደን ፍቕሪ ክሕዘን፣ ክብርትዓ፣ ክጉብዛ፣ ዝወለድኦም ምስ ኣሕዋቶም ኤርትራ ክሕውስኦም፣ ኤርትራውነተን ከኹርዐን ከኽብረን ከም ዝኾነ እላበወን ለበዋ እዩ። ካልእ ዝብለን የብለይን። ክብርትዓ። ህዝቢ ኤርትራ ናይ ብሓቂ ጓል ኮነ ወዲ ኮነ ሰብኣይ ኮነ ሰበይቲ ኮነ ሲ ብርቱዕ ደም ኣለና፣ ብርቱዕ ኣእምሮ ኣለና። ናይ ሓቂ ምስ ኣሕዋተን ክቃለሳ ቀሊል እዩ ዝዓዲ ኢለ ኣይኮንኩን፣ ቀሊል ኣይኮነን፣ ከቢድ እዩ። ግን ምስቲ ኩሉ ቃልሲ ሲ፣ ምስቲ ኩሉ ምኽባር ሲ፣ ሃገርካ ድማ ሃገርካ እዩ። ዓድኻን ዓይንኻን ቀሊል ኣይኮነን፣ ሓደ እዩ። ናብ ዓደን ምስ ኣሕዋተን ክሳተፋ፣ እቲ ዘሎ ዝግበር ከም ኣሕዋተን ኮይነን ክሳተፋ ዘን ደቀይ ይልምነን፣ እመኽረን። ብሓቂ ጥዒምና ኣይኮነን። እንኳን ዶ ካልእ እትረፍ ናብራ፣ ውላደይ ወዲ 7 ዓመት ገዲፈ እየ ወፅየ። ወደይ ኣይበልኩን። ምፅዋት ኢለዮ እየ ንኢትዮጵያ ወፅየ ንዮናስ ኣነ። እወ፣ እቲ ሓቦ ኣድላዪ እዩ። ናይ ብሓቂ ሓቦ ዘለዎ ሰብ ከዓ ኣምላክ ኣይገደፈንን ኣምፅዩለይ። ቃልሲ እዩ፣ ብክንደይ ቃልሲ እዩ፣ ድሕሪ ክንደይ ዓመት እዩ፣ ግን ዝኾነ ኮይኑ መፅዩ እቲ ወደይ። ናይ ሓቂ ብልቢ ብሓቂ እንድሕር ብንፅህና ተቓሊስካ ፅቡቕ እዩ ማለት እዩ። ንኩልኩም ይቅርታ ዞም ደቀይ፣ ንኩልኩም እቐኒየለይ ህዝቢ ኤርትራ። ደበሉ ይትሰኣኑ፣ ውዒልኩም እተው፣ ኣብ ወግዒ መዓርግ፣ ኣብ ዓድኩም ብለዩ ዞም ደቀይ። ኩርዑ፣ ኩርዑላ፣ ሸነን በሉላ ንኤርትራ። ካልእ እንታይ እየ ክብል እሞ? ሕጂ ናትኩም እያ። ቀደምሲ በዚ መፀ፣ በዚ መፀ ንክትኣትዋ ፍራሕ ነይሩ። ሕጂ ግን ዓድኻ ከም ድላይካ ትኸዶ፣ ከም ድላይካ። ድሕሪ ሕጂ ከዓ ኩርዓት፣ ፅጋብ እንተዘይኮይኑ፣ እዛ ሕማም እዚኣ ትሕለፈልና እምበር ኩሉ ኣሎ። ኩሉ ፅቡቕ እዩ ድሕሪ ሕጂ ዞም ደቀይ። ክብሪ ሃብኩም፣ ውዒልኩም እተው፣ ፅኑዕ ርገፁ። ካልእ ዝብሎ ይብለይኒ፣ ኣኽሊሉ ወደይ፣ ሽምካ ይኽበር፣ ክቡራት ኩኑ። ኣብኡ ደለዉ ንኩሎም ሰላም በሎም። ሰላም እብሉ ከለዉ ኩሎም። እወ፣ እወ። ፍየሪ ሰድድ ከለዉ፣ ልቢ ሰድድ ከለዉ፣ እወ። እሰይ ኣሎ ዶ? እሰይ የለን። እዚ ፌስቡክ እዩ፣ ሬድዮ ኣይኮናን ዘለና ማማ ፈቴን። ግን ክድውለሉ ክእል እየ ተመሊሱ። ደሓን ካልኦት ከለዉ ዶ ኩሎም? ኩሎም ሰላም በለለይ። ንኩሎም መን እሞ ኣነሲ ኩሎም ደቀይ፣ ኩሎም ደቀይ። ናይ ብሓቂ። እወ፣ ክሰምዖ እዩ ግን፣ ደሓር ክሰምዖ እዩ። ምናልባት እውን ይሰምዕ ኣሎ፣ ብዙሕ ሰብ ስለ ዘሎ ይርእዮ ኣለኹን። በዓል ዶክተር ኣለዉ፣ በዓል ኪዳነ ኣለዉ፣ ብዙሕ ሰብ ናይ ሚነሶታ ኣሎ፣ ርእዮም ኣለዉ። ሕራይ ንዶክተር ከዓ ሰላም በሎ። እቐኒየለይ፣ ሰሚዐዮ እቲ ቃልካ፣ ዓጽምኻ ክበር። ደይ ብዓታትኩም እየ በርቲዐ፣ ብዓታትኩም እየ ከቢረ፣ ብዓታትኩም እየ እቲ ሕቆ ተደይብልካ እኮ ዘለዎ ኣያ ደለዎ ኣባይ ተንፋሕ ዘለዎ ኣንጊሁ ምሳሕ እብሉ ኣቦታትካ። ደይ ደቀይ ንፉዓትን ክቡራትን ስለ ዘለኹምኒ እየ ከምኡ ዝኸውን። እንድሕር ቆሪርካ እኮ ከምኡ ጌርካ ኣብ ትባይ ትባይ ትብልኒ ኢኻ። ብሩኻት። ንእሽቶ ኤርትራ እኮ እያ ሚኒሶታ። ናይ ብሓቂ። በዚ ኣጋጣሚ ማማ ፈቴን ዶክተረ ደዊልልኪ እውን ነይሩ እዩ። ካብቶም ኣብዛ ከተማና ኮይኑ ነዘን ከምዚ ከማኺ ዝኣመሰሉ ሓርበኛታት ንሱሳ 70 50 ዓመት ከይተሓለሉ ኣብ ጽላል ሃገርን ሃገራውነትን ዝተወፈዩ፣ ዘወፈዩ፣ ግቡኦም ዝገበሩ፣ ሓደ ርእሱ ዝኸኣለ ዓቢ መደብ ክዳለወሎም ክኽእል ኣለዎ ዝበለ ናይ ብሓቂ እቲ ምስናድ ዝበሃል ናይ መንግስትና ይኹን ናይቲ ግንባር ይኹን ክግበር ኣለዎ ዝብል ሰብ እሞ ብሽምኪ ብሽም ኩሎም ኣብዚ ኣጋጣሚ ከመስግኖ እደሊ። እወ፣ ኣቐኒልና። እወ። ዓጽማኹም መኽበር። ኣኽሊሉ ወደይ፣ ኣሜን። እቲ እምሮኻ መሊሱ ይስፋሕ፣ ኣሜን። መሊሱ። ናይ ብሓቂ ጉዳይ ሃገር ስለ ዘበለካ፣ ናይ ብሓቂ ክሳድካ ነፊሕካ ትዛረብ ንፉዕ ወደይ። ኣሜን። እዚ ኩሉ ግዜ ኣምላኽ ምሳኻ ይኹን። ኣሜን። ኣነ፣ እወ፣ ሕጂ ኣኽሊሉ ደኣ ወሪዱካ ኣብ እርጋነይ፣ ኣብ ምሕማቐይ፣ ተራኸብና፣ ኣኽሊሉ ወደይ። ገና እንዲኺ ዘለኺ። ሰብ ዘየወፈዮ ተወፈዪ፣ ሰብ ዘየጎየዮ ትጎዪ። ሰብ ሰዓት 8 ክድቅስ ከሎ ብኣሞይ ኣብ ናይ ኮሮና ቫይረስ ሰሚዐኪ። ስጋዕ ሰዓት 1 ናይ ለይቲ ተጸቢኺ፣ መሪቕኪ፣ ሕማም ክሓዊ ጸሎት ጌርኪ፣ እንደገና ድማኒ ልዕሊ ሰብኪ፣ ማዕረ ሰብኪ ኣወፊኺ። ኣብ ምንታይ እዩ እርጋንኪ? ኣይ፣ ኣኽሊሉ ወደይ፣ ቀደም ነይሩ፣ ደሓን ኣለኹ ንማለት፣ ነታ ሽመይ ኣለኹ ኣዴኹም ክብል ኢለ እምበር፣ እዚ ህያብ መኣስ ኮይኑ? እቲ ኣብቲ ኣድላይ ግዜ፣ በቲ ኣነ ክገብሮ ዝግብኣኒ ስኽፍ ኣይብለንን እዩ። መድህን ዓለም፣ ሕጂ ኸዓ ብደቀይ ኮሪዐ እንድየ ብኣኻትኩም፣ ኣቱም በሩኻት ደቀይ የቐንየለይ። እዚ ዓብዪ ሓጎስ እኮ እዩ። እዚ ደኣክል ክንደይ ምሁርን ክንደይ ንፉዕን ርእየዮ እንድየ። ኣነሲ እቲ ህያብ ናይ ኤርትራ፣ ደቂ ኤርትራ ኣብ ስደት ክሪኦ ከለኹሲ፣ ካይሞትኩ ጸዲቐ እኮ እየ። ካይሞትኩ እኮ እየ ጸዲቐ። እዚ ዝኣምሰለ ክትሰምዕን ክትርእን ከለኻ፣ ኤርትራ ነጻ ወጺኣስ፣ እንደገና እዚ ኩሉስ፣ ኣብ ስደት ዘሎ ውላዳ ተቓሊሱ፣ ኣቃሊሱ፣ መይቱላ። እዚ ኩሉ ተራእዩ፣ ሕጂ ኸኣ ከም ዓለማ፣ ቅድሚ ዓለማ ድማ ደቃ ኸኣ ኣለና፣ ኣለና፣ ኣለና ኸኣ ኢልኩማ። እንታይ እሞ ካብዚ ንላዕሊ እንታይ ክርኢ? እቲ ትቓለስኩሉ ፍረ እኮ ርእየዮ፣ ርእየዮ ተሓጉሸ እየ። ተሓጉሸ እየ፣ ኣኽሊሉ ወደይ። ብሓቂ፣ ናይ ብሓቂ ተሓጉሸ እየ፣ ክሳደይ ነፊሐ። እሞ ማማ ፈቴን፣ ክሳብ እዚ ኮሮና ወጺኡ፣ ከምታ ናይ ቀደምና ኣብ ቤተክርስትያን፣ ኣብ ማሕበረሰብና ተራኺብና፣ ዝባን እንዳጠብጠብኪ ትምርቕና፣ ንሕና እውን ሓቒፍና ንስዕመኪ ስጋዕ ዝኸውን፣ ሰሰናዩ ክምነየልኪ እየ፣ ጠጥዕሙ ክምነየልኪ እየ፣ ሙሉእ ዕድመን ጥዕናን ብሽም ኩሉ ህዝቢ ኤርትራ ተቐማጢ ሚነሶታ ክምነየልኪ እየ፣ ክንራኸብ ኢና። ቅድሚ ምዕጻውና፣ ቅድሚ ምዕጻወይ ንዓኺ እምበር፣ እዚ ፕሮግራም ቀጻሊ እዩ። ዮናስ ኣይተጥፍኣያ፣ ኣስምዓኒ በልዮ ስጋዕ ዝውዳእ። ቀጻሊ ናይ 20 ሰነ ከነንብብ ኢና። ቅድሚኣ ግን ቀደም በዚ ጥዑም ድምጽኺ ደርፊ ትደርፊ ነይርኪ እውን ትሕመዪ ኢኺ። ናይ ኢንጂነር ኣስገዶም እንታይ እያ እታ ደርፊ? መሶበይ፣ መሶበይ፣ መሶብ ወርቂ፣ ጻዕዳ ዝላ ኸኣ ሰማያዊት ድርቂ እያ። በቃ፣ እሞ ንዓኣ ክውልዓልኪ እሞ ብኣኣ ጌርና፣ ናብቲ ካልእ ፕሮግራምና ክንከይድ ኢና። ሕራይ ዶ? ሕራይ። ኣስምዓኒ በልዮ ንዮናስ። ሕራይ ከስምዓኒ እዩ፣ ኣታ ብሩኸየ። ኣታ ብሩኸየ ከስምዓኒ፣ ተሓጉሰ እንድየ፣ ሰሚዐዮ፣ ኣስሚዕካኒ እንዲኻ። ውዒልካ ተውፅእኒ ርግፅ። ኣሜን፣ ኣሜን። ሕራይ ዝወደይ፣ ሕራይ። ንኹሎም ሰላም በለለይ። ኩሎም ሰላም ትብለኩም ኣላ። ኩሎም ከኣ ሰምዑ ከለዉ፣ ርእዩ ከለዉ፣ ፍየር ሰድል።